ዝኸበርኩምን ዝኸበርክንን ተኸታተልትና፣ ሎም መዓልቲ ሓምለ 25 እዩ። ዕድመና ኣኽቢርኩም ኣብዚ ምምጻእኩም ምስጋና ነቕርብ ኣቐዲምና። ሎም መዓልቲ ሰለስተ ኣጋይሽ ሒዝና ቀሪብናልኩም ኣለና። ንሰን ከኣ ዶክተር ኣድያም፣ ዶክተር ኣድያም ንፈለማይ ግዜ ኣብዚ ትመጽእ ስለ ዘላ ድሕረ ባይቶኣ ባክግራውንዳ ባዕላ ክትገልጸልና እያ። እተን ካልኦት ግን ኣሕዋትና ዶክተር ሃና ሃብቱ፣ ፍሉይ ክእለት ናይ ኢንፌክሽስ ዲዚዝ፣ ናይ ተለጋጋቢ ሕማም ሃልይዋ፣ ካብ እዚ ለበዳ ካብ ዝጅምር ኣትሒዛ ስጋዕ ሎም መዓልቲ ክትምህርን ክትሕግዝን ገለ ዝጸንሐት ሓፍትና እያ። ከምኡ እውን ዶክተር ሸዊት ገብረትንሳኤ፣ ፍሉይ ክእለት ናይ ልቢ ካርዲዮሎጂስት ኮይና፣ ምሳና ኣብዚ ኩሉ ጉዕዞታት ብሓንሳእ ገለ እዚ ኩሉ ዝግበር ዘብል ሳላኣተንን ምስኣታተን ኮይንና ኢና ክንገብሮ ኮይንና። ስለዚ ቀዲመ ምስጋና የቕርብ። ቀጺለ ከኣ ሎም መዓልቲ ዕላል ሒዝናልኩም መጺና ዘለና ብዛዕባ እዚ ከቢድ ለበዳ ኮሮና ቫይረስ ብዛዕባኡ ጥራሕ ዘይኮነስ፣ ክፉእ ኣሎ፣ ጽቡቕ ኣሎ፣ ከምኡ እንተ ደኣ ኣጋጢሙ ኣብ ስድራ ቤታትናሲ ከመይ ጌርና ክንብድሆ ንኽእል? እንታይ እንታይ እዩ ክንገብሮ ዘሎና? ምስ መጸ ጥራሕ ዘይኮነሲ ከይመጸ ከሎ እንታይ ክንገብር ኣሎና? ስድራ ቤትና ከም ዝብልዎ ውሕጅ ከይመጸ መንገዲ ውሕጅ ጽረግ ዝብልዎ ንዑታት ከመይ እንታይ እንታይ ምዃኑ ንዑታት መደባት፣ ለበዋታት ቀሪብና ሒዝና መጺና ኣለና እሞ ስጋዕ መወዳእታ ዓቕሊ ጌርኩም ምሳና ንክትከታተሉ ንዕድመኩም። ስለዚ ሕራይ ናብ መደብና ክንኣቱ። ዶክተር ኣድያም፣ ብመጀመርያ ዕድመና ሒዝኪ ምምጻእኺ፣ ንስኺ ጥራሕ ዘይኮነ ዋላ ቤተሰብኪ ኣሕዋትኪ ከማን ምሳኹ ኣትዮም ከም ዘለዉ ንፈልጥ። ንኹልኻትኩም በቲ ዘሕለፍኩሞ ሽግርን ጸበባን እንታይ ምዃኑን ብኸመይ ከ ካብኡ ህዝብናስ ካብኡ ተማሂሩ ከመይ እቲ ንዓና ዘጋጠመና ምእንታን ከይገጥሞ እቲ ናትና ተመክሮ ንኽንገልጽ ኢልኪ ኣብዚ ምምጻእኺ፣ ኢልኩም ኣብዚ ምምጻእኹም ምስጋናና ነቕርብ። የቐንየልና። ቀሊል ከም ዘይምዃኑ ንፈልጥ ኢና። ብሽመይን ብሽም ኩሎም ተኸታተልትና ጌርና ምስጋና ነቕርብ። ቀጺልና ከኣ ንፈለማይ ግዜ ስለ ትቐርቢ ስለ ዘለኺ ኣብዚ መደብና ምእንታን ምስ ህዝብና ክነፋልጠኪ እዚ ድሕሪ ባይቶኺ፣ ባክግራውንድኺ ቁሩብ ኣሕጽር ኣቢልኪ እንተትገልጽልና ጽቡቕ ነይሩ። ዶክተር ኣድያም። የቐንየለይ ዶክተር መንገስ። ኣድያም ጸጋየ ዝበሃል። እቲ ናተይ ባክግራውንድ ቁሩብ እሱ ኣነ ኣብ ኤጁኬሽን እየ ወዲአ። እቲ ናተይ ናይ ዶክተር ናይ ኤጁኬሽን እዩ፣ ሓኪም ኣይኮንኩን። ኣብኡ ግና ዳርጋ 25 ዓመት ኣብ ዩኒቨርሲቲ እየ ዝሰርሕ። እቲ ናተይ ሕጂ ዝሰርሖ ከዓ ዲን ናይ ቴክኖሎጂ እየ ዝሰርሖ። ኣብ ዩኒቨርሲቲ ከዓ ናይ ግራጁዌት ኤጁኬሽን ከዓ ኣብኡ እየ ዝምህር። እቲ ናተይ ባክግራውንድ። ሕራይ፣ ጽቡቕ። ኣበይ? ኣብ ኒውዮርክ ማለት እዩ? ዲን ሓላፊት ናይቲ ዲፓርትመንት ማለት ድዩ? እወ፣ ኣብ ኒውዮርክ ከሎ ግን ኣብ ባፋሎ ኒውዮርክ እቲ ክስታይ ከዓ ዲን ናይ ቴክኖሎጂ ኣብ ሱኒ ኢሪ፣ ናይ ዩኒቨርሲቲ ኦፍ ባፋሎ ከዓ ናይ ግራጁዌት ስኩል ኦፍ ኤጁኬሽን ኣብኡ ከዓ እምህር። ሕራይ፣ ጽቡቕ፣ ጽቡቕ። እሞ ዶክተር ኣድያም፣ ፍቓድኪ እንተ ደኣ ኮይኑ ቁሩብ ንድሕሪት ክመልሰኪ። እዚ ለበዳ ካብ ዝጅመር ሕጂ 6 7 ወርሒ ገለ ኮይኑ፣ እሞ ኸኣ ኣብ እቲ ከባቢ ትነብርዎ ኣብ ኒውዮርክ እቲ ዝኸፍአ ኩነታት ዝነበረሉ ግዜ ኣብ ኒውዮርክ ነይርኪ እሞ፣ ከመይ ከም ዝነበረን ከመይ ገይሩ ኸኣ ንዓኽን ንቤተሰብክን ከም ዝተንከፈኪ እንተ ተዕልልና ጽቡቕ ነይሩ። እሺ፣ የቐንየለይ። መጀመርታ ግና ዶክተር መንገስ፣ እቲ ዶክተር መንገስን እቲ ስራሕ ዝግበር ዘሎ ንህዝብና ክንምምህር፣ እቲ ነገር ዝግበር ዘሎ ኣብ ዓለም፣ ስፔሻሊ ብኮቪድ ናይ 19 ዝግበር ሕማም ዘሎ ንሰብ ክንምህር ዝግበር ዘሎ ስራሕ ናይ ብሓቂ ኮመንደብል እዩ። ሶ የቐንየለይ። ካልኣይ ከዓ እተን ሓካይም ኩለን ኣብዚ ንሕና ዝሓለፍናዮ ንዓና ጥራሕ ዘይኮነ ንኩሉ ሰብ ኣብዚ ሰሜን ኣሜሪካ ዘሎ ዝሕግዛ ዘለዋ፣ ዝሕግዙ ዘለዉ ኣሕዋትና ከዓ የቐንየለይ ይብል። መጀመርታ ዶክተር ሃና፣ ዶክተር ሸዊት፣ ዶክተር ኣለም፣ ዶክተር መርሃዊት፣ ካልኦት ከማን መዓት ኣለዉ ሰባት ዝሓገዙና፣ የቐንየለይ ይብል መጀመርታ። ሳልሰይቲ ከዓ እዞም ሰባት ምሳና ዘለዉ ሎሚ ምሳና ኮይኖም ኣብዚ ምሳና ኣትዮም ኮንቨርሴሽን ናይዚ ክንገብሮ ዘለና ደድሊ ዝኾነ ነገር ምሳና ኣትዮም ዘለዉ ሰባት ከዓ የቐንየለይ ይብል መጀመርታ። ከምቲ ዝበልካዮ ዳክተር መንገስ፣ እዚ ነገር ናይ ብሓቂ ብርቱዕ እዩ። ንኩሉ ዓለም ሒዝዎ ዘሎ እዚ ኮቪድ 19 ንኩላህና እዩ ፀጊምና ዘሎ። ንሕና ከዓ ከም ሰብና ከዓ ብሰብ ደይንፈልጦ ሰብ ሕጂ ከማን ተሓቲትና ንሰብ ንፈልጦ ኢና ንሰብ ወይ ንጎረቤትና ወይ ንስድራ ቤትና ወይ ንኣሕዋትና ወይ ኣብ ጥቓና ዝቕመጡ ሰብ ተታሒዙ እዩ በዚ ሕማም። ንሕና ከዓ ኣብ ገዛና ከዓ ተታሒዝና፣ ኣዴና ከዓ ብኡ ኮቪድ 19 ከዓ ብኡ ከዓ ኣዴና ሞይታ። ኣብ ሜይ ማለት ኣብ ወሳኻ ኣብኡ ሞይታ በዚ ሕማም። እዚ ሕማም ናይ ብሓቂ ሕማቕ እዩ፣ ክፉእ እዩ። እቲ ምኽፋኡ ናይዚ ሕማም ከዓ ብዙሕ ስለ ዘይፍለጥ፣ እቲ ናቱ ካበይ ከም ዝመፀ እቲ ቫይረስ ብዙሕ ስለ ዝሽገር ዘሎ እቲ ዘይምፍላጥ፣ ንሕና ከዓ በዓል ቁሩብ ተታሒዝና፣ ኣዴና ከዓ ኣብ ሜይ ብኡ ሞይታ ማለት እዩ። ሓራይ ፅቡቕ። ኣቐዲምና ከምቲ ብዝተፈላለየ ሜዳታት ገለ ንነግረኩ ዝነበርና ብሽም ኩሉና ጌርና ንዓኽን ንምሉእ ስድራ ቤትክን ፅንዓት ይሃብኩም። ድሕሪኡ ከዓ ኣብቲ ከምቲ ዝዝከረኒ ሽዑታት ግዜት ህይወትኪ ናብራኺ ገለ ገዲፍኪ ካብቲ ዝነበርክዮ ከባቢ ባፋሎ ካብኡ ተንቀሳቒስኪ ናብ ኒውዮርክ ሲቲ መፂኺ ኣብቲ ጥቓ ሆስፒታል፣ ኣብዚ ሆቴል ኣቲኺ ከምዚ ድፋዕ ሒዝኪ ኣብኡ ትቃለሲ ጠበቓ ናይ ኣዴኺ ኮንኪ እወ ትቃለሲ ከም ዝነበርኪ ንዝክር። እሞ ሕጂ ሲ እንታይ እዩ፣ ብኸመይ እዩ፣ ንምንታይ እዩ ምጥባቕ ዘድሊ፣ እንታይ ከ ፀገማት ኣጋጢሙ፣ እንታይ እዩ ክንፈልጦ ዘለና፣ እንታይ እዩ ዝግባእ? ሕራይ ዳክተር መንግስ፣ መጀመርታ እቲ ናይ ግድን ኣብኡ ምኻድና፣ ምኻደይ ኣነ ምስ ስድራ ቤተይ ምስ ኣሕዋተይ ተሰማሚዐ ዝገበርናዮ መጀመርታ ኣዴና ሆስፒታል ኣትያ ትፈልጥን እያ። ሆስፒታላይዜሽን ሲ ከምኡ ኣትያ ትፈልጥን እያ ሓደ። ካልኣይ ከዓ እዚ ሕማም ከዓ ኩሉ እቲ ሜዲካል ኮሚዩኒቲ ኣይፈልጦን እዩ ከማን ነይሩ። እዚ ናይ ብሓቂ ሽገር እዩ ነይሩ። ስፔሻሊ ሽዑ ኣብዚ ማርች ገለታት ሓድሽ ስለ ዝነበረ ናይ ብሓቂ ፍርሓት እዩ ነይሩ። እቶም ሓካይም ከማን እንታይ ከም ዝመፆም ከማን ሸጊርዎም፣ ብዙሕ ማለት ብዙሕ ኣንሰርሲ ኣይነበረን። ሳለሰይቲ ከዓ ንሕና ከማይ ኢና ንፈልጥ እቲ ባህልናን እቲ ተዓባብያናን ከዓ ንስድራ ቤትካ ንኣሕዋትካ ሽግር ክረክብ ከሎ ሰብ ናብ ኣሕዋትካ ናብ ኣዴኻ ናብ ኣቦኻ ናብ ስድራ ቤትካ እያ ምኻድ። እሳ ከዓ ብኣ ስለ ዝኾነት ምስ ኣሕዋተይ ተሰማሚዐ ምስ ስድራ ቤተይ ተሰማሚዐ ናብ ኒውዮርክ ከይደ። እቲ ከዓ እቲ ካልኣይ ከይደኒ ከዓ እቲ ሕማም ሓደ ብርቱዕ እዩ እሱ፣ ግን እቲ ናይ ሲስተም ከዓ እንድሕር ክንርድኦ ኮይና ብርቱዕ እዩ። እንድሕር ጥቕኡ ዘየለኻ ክትኣቱ ስለ ዘይከኣልና ሽዑ ከዓ በዚ ሕማም ስለ ሕማቕ ስለ ዝነበረ ክንኣቱ ስለ ዘይከኣልና ናይ ግድን ጥቓኣ ኣብኡ እሳ ኣብ ጥቓኣ ከም ዘለና ክትፈልጥ ኢልና ኣነ ኣብኡ ከይደ ኣብኡ ከዓ ምስኣ በይነይ ጥራሕ ዘይኮንኩ ምስ ኣሕዋተይ ምስ ስድራ ቤተይ እቲ ንቃለሶ ነበርና። ግን ከምቲ ዝበልኩን ዘን ሓካይም ኩለን ዳክተር ሃና ተጀሚሩ እሳ ካብ መጀመርታ ዳክተር ሸዊት ዳሕራይ ዳክተር ኣለም ዳክተር መርሃዊት ኩለን ብሓንሳእ ከዓ ነሳተን ከዓ ናይ ብሓቂ ሓጊዘናኒ ኣብኡ ክኸይድ ከለኹ ኣብቲ ኣብ ኒውዮርክ ኮይነ ነቶም ሓካይም ክዛረቦም ከለኹ። ሓራይ ፅቡቕ። ዶክተር ሃና ኣብ እዚ ከም ብደገ ኮይንካ ንሕሙም ኣብ ሆስፒታል ዝኣተወ ምጥባቕ ዳርጋ ፍልይ ዝበለ ይመስል ኣብዚ ሰሜን ኣሜሪካ። ኣብ ካሊእ ዓለማት ከምኡ ተመሳሳሊ ኣሎ፣ ግን ኣብዚ ዓዲ ግን ብዝያዳ ኣድላይነት ይረአ። እሞ ብዛዕባኡ ግዳ ቁሩብ ኣረድእና፣ ንምንታይ እዩ፣ እንታይ እዩ እቲ ጥቕሙ፣ እንታይ ኸ ብኸመይ ኸ ይግበር? ከም ኣጋጣሚ ኮይኑ ዝኾነ ወዲ ሰብ እንድሕር ደኣ ሓሚሙ ሆስፒታል ኣትዩ፣ እቶም ሓኻይም እቲ ዝመስሎም ናይ ብሓቂ ብልቦም እዮም ከዓ ክንክን ክገብርሉ ይፍትኑ ማለት እዩ። ሓሓንሳእ ግን እቲ ስራሕ ከዓ ብዘይ መጠን ብርቱዕ ስለ ዝኾነ እንድሕር ደኣ ንግሆን ምሸትን ኣበይ ኣሎ እንታይ ኣሎ ኢልካ ደድሕሪኦም እንተዘይጎይኻ ምናልባት ሽላ እውን ክብሉ ይኽእሉ እዮም። ንሪኦ ኢና። ሓደ ሰብ ካልእ ብደገ ከይዱ ብሕልፊ ሓኻይም ብደገ ኮይኖም እንታይ ይግበር ኣሎ ክብሉን እቲ ከምኡ ዘይብሉ እንታይ ሽሙ ኣድቮኬት ዘይብሉ ከዓ ክንዲ ምንታይ እቲ ናይ ሕክምና ፍልልይ ከም ዘሎ ንፈልጥ ኢና። ስለዚ እቶም ሓኻይም ዋላ ፅቡቅ ክንገብር ኢና ኢሎም እንታይ ሽምበሉ እምበር በቲ ስራሕ በቲ እዋናት በቲ እዋን ማርች ገለሲ ኒውዮርክ ብጣዕሚ ሕማቅ እዩ ነይሩ። እዚ ኩሉ ሰብ ብርቱዕ ሰብ ክመፅኦም ከሎ ግዜ ይህቡን እዮም ነቲ ሓደ ነቲ ሓደ። እንድሕር ደኣ ተወፂዑ ኮይኑ፣ በቃ ካልእ ነገር ዝገብሮ ነገር የብሉን፣ ናብቲ ካልኣይ ሰብ ምኻድ እዩ። ግን እንድሕር ደኣ ሓደ ሰብ ፅንሑ እባ እዚኣ እንታይ ኮይና? ኣበየላ እዚኣ? ትማሊ ቴስት ተገይሩ እንታይ እዩ እቲ ውፅኢቱ? እንታይ ክንገብር ኣለና ኢልካ ግን ጠቢቕካ እንድሕር ሒዝካዮም እቲ ውፅኢቱ ሲ ዝበለፀ ይኸውን። እዚ ከዓ ብቅድሚ ሕጂ ተመክሮ እዩ። ናይ ኮቪድ ጥራይ ከይኮነስ ብዝኾነ ናይ ሕክምና እንድሕር ርኢኻዮ ሓደ ሰብ እንድሕር ሆስፒታል ኣትዩ ተጣባቂ እንድሕር ኣልዩ እሞ ከዓ ዝከናኸኖ እንድሕር ኣልዩ ኣብ ውፅኢቱ ብእንታይ ሽሙ እዩ ዝበለፀ እዩ ዝኸውን። ሕጂ ኣብ ሬፊጂ ኣብዞም ኢሚግራንትስ ኣብ ደቂ ወፃ ወይ ከዓ ኣፀቢቖም ነቲ ሲስተም ዘይክእሉ ክኸውን ከሎ የሸግር እዩ። ፃዓዱ ግን ይኽእሉ እዮም፣ ንዕኡ ናይ መኑቨር ክገብሩ ነቲ ናይ ሄልት ኬር ሲስተም። እቲ ብደገ ዝመፅእ ዘሎ ግን ፀገም ስለ ዘለዎ እንድሕር ደኣ ከምኡ ተሓጊዙ፣ ቁሩብ እንታይ ሽሙ፣ እቲ ሕክምና ዝበለፀ ይረክብ ኢለ ይኣምን። ኣራይ፣ ኣብዚ እቲ ከምቲ፣ ዝሓለፈ ግዜ ዶክተር ፀጋይ ሳይካያትሪስት ኣምፂናዮ ዝነበርና ብዛዕባ ናይዚ ህልው ኩነታት ዘሎ ኣብ ሰሜን ኣሜሪካ፣ እሞ እቲ ኣንኮንሽስ ባያስ እንታይ ምዃኑ ኢሉ ዝገለፀ ንሱታት ኣብ ግምት ክኣቱ ኣለዎ ማለት እዩ። ብዝያዳ፣ እወ፣ ማይኖሪቲ እንተ ደኣ ኮይንካ ብዝያዳ የድልየካ ማለት እዩ። ከምዚ ትብልዮ ዘለኺ፣ ተጣባቓይ ብደገ። እወ። እወ፣ እወ። ጥራይ ከይኮነ ብሓፂራ ቁሩብ ነቲ ናይዚ ሕማም ጥራይ ከይኮነስ ዝኾነ ሕማም ማለት እዩ። እወ። ሕጂ ምሳሌ ኣብ ብርግም ዘ ውመን ዝበሃል ዓብዪ ሆስፒታል ኣሎ ቦስተን። እወ። ሕጂ ሪኦም እቶም ተማሃሮ ቁሩብ ሪሰርች ገይሮም እቲ ውፅኢት ኣብ ፀለምትን ወይ ከዓ ማይኖሪቲን ኣብ ፃዕዳን፣ እወ። ብናይ ቸስት ፔን ድዩ ዋላ ናይ ልቢ ድኻም ዝኣተወ ሲ እንታይ እዩ እቲ ውፅኢቱ ክበሃል ከሎ ኣብ ፀለምትን ኣብ ማይኖሪቲን እቲ ሞትን እቲ ሕማቅ ውፅኢትን ዝበርትዐ ኮይኑ ተረኺቡ። እቲ ኣግሬሲቭ ዝኾነ፣ ዋላ ሓድሽ ሕክምና ድዩ ዋላ፣ እንታይ ሽሙ ኣይፅዕሩን እዮም ስጋብ ክንድዚ። እዚ ከምኡ ምስ ረኣይዎ ሕጂ ንሀለ ፖሊሲኦም ይቕይሩ ኣለዉ። ግን እዚ ከይፈለጡ ዝገብርዎ ከም ዝበልካ ዘለካ ኣንኮንሽስ ባያስ ብከምኡ ተላዕለ መስለኒ። ሓሓንሳእ ከዓ እቲ ሲስተም ከምኡ ገይሩ ይድንድኖ እዩ ነቲ ሰብ። ኣራይ፣ ፅቡቅ። ዶክተር ኣድያም ናብቲ ናይ ኣዴኺ ክንኣቱ፣ ስለዚ ሽዑ ተጀሚሩ እቲ ኩነታት ኣዴኺ ኣትየን ናብ ኣይሲዩ፣ በዓል ዶክተር ሃና፣ ዶክተር ሸዊት ኣለም ኩለን ኮይነን ከዓ በብእዋኑ ንስኺ ኣብ መንጎ ኮይንኪ፣ ተዋሲእየን ነርኪ ማለት እዩ። ብዛዕባኡ እስኪ ቁሩብ ኣረድእና፣ ከመይ ጌርኪ ቀዳማይ ነገር ትከታተልዮ ነርኪ? እንታይ እዩ ነይሩ እቲ ስትራቴጂ ናትክስ እንታይ እዩ ነይሩ? እወ፣ ሕራይ። ይቐንለይ። ሓደ እቲ መጀመርታ ናይ ግድን ፕራክሲ፣ ክፀሓፍ ኣለዎ። ስለምንታይ እቶም ሓኪም እንድሕር ንስኻ ኣብኡ፣ ነቲ ሰብ እቲ ናትካ ሰብ እወ። ንስኻ እንድሕር፣ ኣድቮኬት እዚ ፕራክሲ እንድሕር ዘይኮንካ ኣይዛረቡኻን እዮም። ሓደ፣ ስፔሻሊ ከዓ ብኮቪድ 19 ከዓ ብርትዕቲ እያ ነይራ። እቲ ወረቐት እንድሕር ዘየለ ከዓ ኣይዛረቡኻን እዮም። እቲ ሆስፒታል ከዓ ኦቨርሎድ ስለ ዝነበረ ሽዑ እሳ ከማን ዝገረደት እሳቶም ክዛረቡኻ። እሱ ሓደ እሳ መጀመርታ። ካልኣይ ስለዚ፣ ንሱ ይቕሬታ፣ ሄልት ኬር ፕሮክሲ ክትብሊ ከለኺ እንታይ ማለት እዩ? እቲ ከም ተጠባባቂ ናይቲ ሕሙም ኮይንኪ ብፅሑፍ ክፀንሕ ኣለዎ ማለት እዩ፣ ኣይኮነን? እወ፣ እወ። እወ፣ ኣረ። እሳ እንድሕር ዘይኮነ ኣይዛረቡኻን እዮም። እቲ ኮንፊደንሽያሊቲ ስለ ዝኾነ እሳ እወ። ብሕጊ ስለ ዘላ እሳ ኣይዛረቡኻን እዮም ንዓኻ። ሕጂ ንሳ ናይ ግድን ንሳ ስለ ነበረት፣ ድሓር፣ ከማን እንድሕር ኮይንካ ንስኻ እንድሕር ፕራክሲ ኮንካ ዘድልየካ ሰብ ክትእቱ ትኽእል ኢኻ on behalf እቲ ናይ ሰብ። እስኻ that's why፣ ዳክተር ሃና፣ ዳክተር ሸዊት ኩላተን ክኣትዋ ዝኸኣላ እሳ ስለ ኣነ ሕጊ ስለ ዝነበረኒ ብናተይ ፍቓድ ገይረን ነቶም ሓካይም ክዛረቡ ወይ ትሪ ወይ ጌርና ኣብ ቴሌፎን ክንዛረብ እሱ፣ ግቡኡ ስለ ዝኾነ፣ ኣላው ገይሮምና ማለት እዩ። እሳ ብኣ ጌርና ጀሚርና። ከምኣ ምስ ተጀመረት ኩሉ ሻዕ እንታይ ከም ዝግበር ከም ዝነበረ፣ ኣይና ዓይነት ዳያግኖስቲክ ከም ዝኾነ፣ እቲ ትሪትመንት ከም ዝኾነ፣ እንታይ ከም ዝኾነ እቲ ነገር ኩሉ ሻዕ መዓልቲ መዓልቲ ንኢንፎርሜሽን ንረክብ ነርና። እቲ ኣኼባ ከማ ምስቶም ሓካይም ዳርጋ 30ን 45 ሚኒት ይወስድ ነይሩ። ስለምንታይ? እቲ ኮሽትን ንሓትት ነርና። እዘን ኣሕዋተይ ከዓ ኩላተን ሕግዛነ ነይረን እቲ ኮሽትን ንዓታቶም። ሶ ብዙሕ ይወስድ ነይሩ። እሳቶም ከዓ ርድኡ ነይሮም ከምኡ ከም ዝኾነ። ስለምንታይ? ኣፅኒዕና እቲ ነገር ስለ ንሓቶም ስለ ዝነበርና፣ እሱ ግን ነይሩ ቁሩብ። እሳቶም ከዓ መብዛሕትኡ ኣይፈልጡን እዮም ነይሮም ሽዑ፣ ዝሓድሽ ስለ ዝኾነ ብዙሕ እቲ ነገር ከማን ንሕና ነምፆም ነርና፣ ኣብቲ ናቶም ሲ ነምፆም ነርና እቲ ነገር። ሓራይ፣ ፅቡቅ። ሽዑ ግዜ ዋላ ሕጂ እውን ዳርጋ ተመሳሳሊ እዩ ዘሎ። ነዚ ናይ ኮሮና ቫይረስ መድሃኒት ኣይነበረን። ሕጂ ስቲል እውን ኣብ ከምኡታት ኩነታት ኢና ዘለና። እሞ ብዝተፈላለየ መንገዲ እዚ ጌና ኣብ መፅናዕቲ ዘሎ መድሃኒታት ይወሃብ ነይሩ፣ ሕጂ እውን ይወሃብ ኣሎ። ሕጂ ብዛዕባኡ ዶክተር ሃና፣ ብዛዕባ እዚ ኢንቨስቲጌሽናል ድራግስ ወይ ከዓ ጌና ኣብ መርመራ ዘሎ መድሃኒታት ብዛዕባኡ ግዳ ዕልልና፣ እንታይ እዩ ጥቕሙ? ከመይ እዩ ኸ? እንታይ መረዳእታ ክህልወና ኣለዎ? ምእንታን ፅቡቅ ጌርና ዓጢቕና ምእንታን ክንምልስ ምእንታን። እወ፣ እንታይ መስለካ፣ ሕጂ እቲ ኣብ መፅናዕቲ ዘሎ ወይ ድማ ኢንቨስቲጌሽናል ድራግ ተባሃለ ሲ ገና ዘይተፈቕደ፣ እቲ ናይ ፌደራል ኤጀንሲ ናይ ፈውሲ ዘፍቅድ ገና ዘየፍቀደሉ፣ ኣብ ማርኬት ኣብ ዕዳጋ ክወፅእ ንሰብ ክጥቀሙ ዘይተፈቕደ ማለት እዩ። እዚ ናይ ኮቪድ ብጣዕሚ ብኢመርጀንሲ እዩ ተባሂሉ፣ ምክንያቱ ዋላ ሓንቲ ነገር ስለ ዘይነበረ፣ ዝኾነ ፈውሲ ይሰርሕ እዩ ኢሉ ዝተኣምነ እንድሕር ደኣ ንእሽተይ ኣርእዮም ዋላ ንፈትኖ እዩ ዝበሃል ነይሩ። ስለዚ እቲ ብካልእ ካልእ ምርጫ ስለ ዘየሉ፣ እቲ ዘሎ ከዓ ኣብቲ መፅናዕቲ ዘሎ ስለ ዝኾነ፣ እንድሕር ደኣ ቁሩብ ኣፋፍኖት ኣርእዩ ናይ ምስራሕ ኣንፃር ነቲ ቫይረስ ድዩ ገለ ድዩ ቶሎ ኢሎም የእትውዎ ማለት እዩ። ሕጂ መብዛሕትአን ፈውስታት ሓድሽ ተፈጠረ ኣይኮነን። እቲ ፈውስታት ከም ኣጋጣሚ ኮይኑ ብካልእ ሕማማት ዝጥቀምሉ ነይሮም። ሕጂ ንምሳሌ ከምዚ በዓል ሬምደሲቪር ወይ ድማ ብዙሕ ኩሉ ሲ ብካልእ ናይ ኢቦላ ነይሩ፣ ገሊኡ ናይ ሩማቶይድ ኣርትራይትስ ናይ ገለ ስለ ዝኾነ እቲ እንታይ ሽሙ ጉድኣት ከም ዘይብሉ፣ ንወዲ ሰብ ጉድኣት ከም ዘይብሉ ኩሉ ርእዮምዎ ኣለዉ። እንታይ ደኣሉ ክሕግዝ ዶ ነቲ ሕማም ከጥፍኦ ይኽእል ድዩ ኣይኽእልን ድዩ ዝተባህለ ብቶሎ ቶሎ ፍቂዶምሎም ማለት እዩ። ሕጂ እዚ ክበሃል ክርከብ ከሎ ሲ ዓብዪ እንታይ ሽሙ እዩ፣ ምርጫ የለን ካልእ። ስለዚ ኩል ግዜ ከም ኢንቨስቲጌሽናል ድራግ ኣሎ እንድሕር ተባሂሉ ካልእ ምርጫ ስለ ዘየለ እዩ። ሕጂ ገሌና ዋ መፃወቲ ክገብሩለይ፣ መምሃሪ ክገብሩለይ ንምንታይ ኣይደልን እየ ንብል። ግዳስ እንድሕር ደኣ ካልእ ምርጫ ተዘየሉ እቲ ጥቕሚ ካብ ጉድኣቱ ስለ ዝበልፅ ብተኻእለ መጠን ተዘራሪብና እንታይ ሽሙ ክንብለሉ ኣለና። ኣራይ፣ ፅቡቅ። ዶክተር ሸዊት፣ ኣብ ሽዑት ግዜ ዝከረኒ ብዙሓት ማእለያ ዘይብሎም ሕሙማት ኮቪድ-19 ኣብ እቲ ሆስፒታልኩም ይመፁ ነይሮም እሞ በብመዓልቱ ነርኪ ምስኣታቶም። ብዛዕባ እዚ ሃይድሮክሲክሎሮኪን፣ እዚ ናይ ማላርያ መድሃኒት፣ ንሱ ከዓ ሽዑታት ግዜ ትጥቀምሉ ነርኩም እሞ ሽዑ ከመይ ነይሩ? መዚ ሕጂ ኸ እንታይ እዩ? ለውጥታት መፂኡ ድዩ? ነዚኣ ከም ኣርእስቲ ሓንሳብ ንዛረበላ እሞ ኣደቅስ ክነብላ። ሓራይ። ሓራይ። የቐንየለይ መንግስ። So እዚ ሃይድሮክሲክሎሮኪን ዝበሃል ካብ ቀደም ዝነበረ ክንደይ ዓመታት ተሰረሐሉ፣ ንክንደይ ሕሙማት ዝወሃብ ዝነበረ ፈውሲ እዩ። ንማሌርያ ድዩ፣ ንሮማቶይድ ኣርትራይትስ፣ ንሉፐስ ዝበሃሉ ሕማማት ንጥቀመሉ ነርና። ስቲል ንጥቀመሉ ኢና። ግን ብውሕድ ዝበለ ዶዝ ኢና ንጥቀም ነርና ቅድሚ ሕጂ ማለት እዩ። እዛ ሃይድሮክሲክሎሮኪን መዓስ እያ ክትዝረብ ጀሚራ? ሓደ ሓደ መፅናዕትታት ክወፁ ጀሚሮም ካብ ፈረንሳይ፣ ካብ ቻይና። እቶም መፅናዕትታት እንታይ ይብሉ? ሃይድሮክሲክሎሮኪን ዝሃብናዮም ሰባት እቲ ናይ ቫይረስ መጠኑ ኣውሒድዎ፣ እንደገና ከዓኒ እቲ ሕማም ዝስምዖም ግዜ ኣጉዲልዎ ዝብል መፅናዕትታት ወፅዩ። ሽዑ ኣብ ብዙሕ ሆስፒታላት ሃይድሮክሲክሎሮኪን ከምዚ ሩቲን ዓይነት እዩ ዝወሃብ ነይሩ። ሓደ ሰብ ምልክት ናይ ኮቪድ-19 ሒዝዎ ተመፅዩ፣ ብሕልፊ ብርትዕ ዝበለ እንተለዎ ሃይድሮክሲክሎሮኪን ሲ ከምዚ ግቡእ ዓይነት ተገይሩ ይውሰድ ነይሩ ማለት እዩ በቲ ሽዑ ግዜ። ግን ንፈልጥ ነርና ኢና እዞም ራንዶማይዝ ዝበሃል ትራያል ሽዑ ከም ዘይነበሩ፣ እዞም ብዙሕ ክትኣምኖም ትኽእል መፅናዕትታት ከም ዘይነበሩ ንፈልጦም ኢና። ግን ወላ ሓንቲ ዓይነት ምርጫ ስለ ዘይነበረ በቲ ግዜ እቲ ሃይድሮክሲክሎሮኪን ንህብ ነርና ማለት እዩ። ድሓር ብድሕሪኡ ግን ኣብ ኩሉ ሕማማት ከምኡ እዩ። ሓደ መፅናዕቲ ይግበር፣ ድሓር ብዝሕ ብዝበለ ሰብ ኣእቲኻ ዕብይ ዝበለ መፅናዕቲ ይግበር፣ ድሓር እቲ ፈውሲ ይሰርሕ ድዩ ኣይሰርሕን ንክትፈልጥ። ንሃይድሮክሲክሎሮኪን ከዓ the same thing ተገይሩ ማለት እዩ። ድሓር ብዙሓት መፅናዕትታት ይመፁ፣ ብልፀት ዘለዎም መፅናዕትታት ክወፁ ምስ ጀመሩ እንታይ ኢሎም? እቲ ናሃቶም ኮንክሉዥን እንታይ ነይሩ? ሃይድሮክሲክሎሮኪን ዝወሰዱ ኮቪድ-19 ሕሙማት ሲ ሓደ ሓደ ሳይድ ኢፌክት ናይቲ ሜዲሲን ኦር ሳዕቤን ናይቲ ሜዲሲን ተረኺብዎም፣ ገሊኦም ከማን ናብ ሞት በፂሖም። ንምንታይ እዚ? እቲ ናይ ልቢ ማህረምቲ ሽግር ወይ ከዓ ምዝንባል ስለ ዘምፅእ፣ ንሱ ከዓ ሓደ ብኢኬጂ እንዳግበርካ ኢኻ ትፈልጦ፣ መመርመሪ ናይ ልቢ ስለ ዘምፅእ፣ ስለዚ ሃይድሮክሲክሎሮኪን ካብቲ ስታንዳርድ ኦፍ ኬር ዝበሃል ወፂኡ ማለት እዩ። ሕጂ ገና ብድሕሪኡ እውን ካልኦት ማልቲፕል ስታዲስ መፂኦም፣ መፅናዕቲ መፂኦም ሃይድሮክሲክሎሮኪን ንኮቪድ-19 መሐከሚ ኢልካ ክትጥቀመሉ ከም ዘይብልካ ኢና ሎሚ ንፈልጥ ዘለና። ስለዚ ሕጂ ናይ ስታንዳርድ ኦፍ ኬር እንታይ ይበሃል ኣይኮነን። ሕራይ፣ ናብኡ ናብቲ ናይ ሕክምና ኣብ ሎሚ ግዜ እንታይ እዩ ሕክምና ዘሎ ክንምለስ ኢና። ቅድሚኡ ግን ናብ ዶክተር ሃና ክምለስ። ዶክተር ሃና፣ ኣብ ወርሒ 3 ወርሒ 4 ብዝሒ ናይ ሕሙማት ስለ ዝነበረ እሞ ከዓ ኣይሲዩ ከዓ ቦታታት ስለ ዘይነበረ፣ እቲ መብርህታት ዝወሃብ ዝነበረ እንተ ደኣ ስምዒታት እንተ ደኣ ሃልዩካ፣ እወ ደውል ንሓኪምካ፣ ተቐዳዲምካ ኣይትኺድ ናብ ሕክምና እዩ ዝበሃል ነይሩ። ሕጂ ከመይ ኣሎ? ሕጂ ሓሚሙ ስምዒታት እንተ ደኣ ሃልይዎ እሞ ከዓ ተለኺፈ ይኸውን እየ ዝብል እንተ ደኣ ኮይኑ ሓደ ወዲ ሰብ እንታይ ክገብር ኣለዎ? መዓስ እዩ ኸ ኣሎ ድዩ ኸ ኣቐዲምካ ናብ ሕክምና ኸይድካ ትረኽበሉ እንታይ ዝበሃል እዚ ለውጥታት በለፃት ኣሎ ድዩ ዋላስ ኣብ ገዛኻ ክትሕልፎ እዩ እቲ ዝበለፀ? ብኣውትፔሽንት መሰረት ከመይ ትርእዮ? እወ፣ ሕጂ እንታይ እዩ፣ እቲ ከም ዝበልካዮ መጀመርታ ንፈልጦ ነገር ስለዘየሎ ናብቲ ዘድህብዎ ዝነበሩ ናብቲ ኣፀቢቑ ተወፅዐ ስለ ዝነበረ ኣብ ገዛ ኮንካ ስጋብ ትሓምም እንታይ ሽሙ ዝብርትዐካ ፅናሕ ይበሃል ነይሩ። ሕጂ ግን ብዙሕ ተማሂርና ኢና ብዛዕባ እቲ ሕማም፣ እቲ ኮቪድ እንታይ እዩ ዝገብር፣ ሳዕቤን ብዙሕ ኣለዎ። ሕጂ ብዝኾነ መጠን እንድሕር ደኣ ዋላ ሰዓል ስዒልኩም ቶሎ ንዑ ኢና ንብሎም። ምክንያቱ ኣለና ኣብዚ ሕጂ ዘለኽዎ ቦታ ቴስት ክንገብሮም ንኽእል ኢና ንኮቪድ። እንድሕር ኣለና ቦታ ከዓ ብስርዓት ናይ ረስፒራቶሪ ክሊኒክ ዝበሃል፣ ክዳውንቲ ድዩ እዚ PPE ገለ መለ ጌርካ ብስርዓት ኢቫሉዌት ትገብሮም። ዋላ ራጂ ገለ ጌርካ ደሓን እምበኣረይ ፅባሕ ከዓ ፅብሒቱ ከዓ ደዊልካ ከዓ ትከታተሎም ማለት እዩ። እንድሕር ደኣ እንታይ ሽሙ ኮይኑ ቁሩብ ናይ ምትንፋስ ፀገም እንድሕር በርቲዕዎም ሽዑ ንሽዑ ንሆስፒታል ክኸዱ ኣለዎም። ምክንያቱ እቲ ሕጂ እንታይ ምኳኑ ፈሊጥና ኣለና። እቲ ፀገም እንታይ ከም ዘለዎ ሕክምና ፈውሲ ከዓ ኣሎ፣ ኢንተርቨንሽን ብዙሕ ኣሎ። ስለዚ ብዝኾነ መጠን እንድሕር ደኣ ተሰሚዕካ ሽዑን ሽዑን ዋላ ናብ ፕራይመሪ ኬር ድዩ ዋላ ናብ ኢመርጀንሲ ሩም ኺዱ እየ ዝብል። ኣራይ፣ ፅቡቅ። ዶክተር ሸዊት፣ ከመይ ኣብ ሆስፒታል ኣብ ዝኣተዉ ብኸመይ ይሕክሙ ኣለዉ በዚ ሎሚ ግዜ? ኣብዚ ሕጂ ግዜ ኣብ ሆስፒታል ዝኣተወ ብኮቪድ-19 ዝተታሕዘ ሰብ እቲ ማይልድ ወይ ቁሩብ ሕማም ዝሓዞ ኣብ ገዝኡ ኮይኑ እዩ ዝፀንሕ፣ ኣይዞሌትድ ኮይኑ እንዳተኸታተልካዮ ማለት እዩ። ኣብቲ ሆስፒታል ዝኣቱ ሰብ ግን ቁሩብ ዝፀንዖ ክኸውን ኣለዎ ማለት እዩ። እቲ ኦክሲጅን ሌቨል፣ መጠን ናይ ኦክሲጅኑ ብጣዕሚ ውሒዱ እዩ። እቲ ረስኒ ምኻድ ኣበየ ንክንደይ መዓልቲ ብዙሕ ክራይቴርያ ኣለዎ ማለት እዩ ንዕኡ ዘእቱ። ሕጂ ክኣትዉ ከለዉ ክልተ ነገር ኣሎ። ሓደ ናይ ድጋፋዊ ሕክምና፣ ላይክ ሳፖርቲቭ ኬር ዝበሃል ማለት እዩ። ኦክሲጅን ተሓፂርዎም ኦክሲጅን ትገብረሎም፣ ረስኒ ተለዎም ናይ ረስኒ ፈውሲ ትህቦም፣ ከብዶም፣ ኣሚን፣ ነብሶም ተቆራጠጢሞም ናቱ ፈውሲ ትህቦም። ብዝተኻእለ መንገዲ ኦክሲጅን ተወሳኺ ብምሃብ ኣብ ቨንቲሌተር ሲ ከምቲ ቀደም ሽዑን ሽዑን ኦክሲጅን ወሪዱ ኣሎ እሞ ሕጂ ሕጂ ቨንቲሌተር ወይ ከዓ ናብ መተንፈሲ መሽን ንግበሮ ካብ ምባል ቁሩብ ባክ ኦፍ ገይሩ ኣሎ። ሕጂ እቲ ሬኮመንዴሽን እንታይ እዩ? ትፀንሕ ብዝተኻእለካ መጠን ኦክሲጅን እንዳሃብካዮ ትፀንሕ። ካልኦት ከዓኒ ናን ኢንቨሲቭ ዝኾኑ ማሽናት እዮም፣ ግን ቱቦ ከየእተኻ ኣብ ጎረሮኻ ኦር ኣብቲ ናይ መተንፈሲ ቡምባኻ ትህቦም ሓገዝ ኣሎ። ንሱ ተኣብዩ ሽዑ ናይ መተንፈሲ መሽን ትገብሮም ማለት እዩ። እዚ ኩሉ ሳፖርቲቭ ኬር እዩ። እዚ ሓደ። እቲ ካልኣይ ከዓኒ መድሃኒት ምሃብ ማለት እዩ። ሕጂ ከምቲ ዓምተወይ ዝበልክዎ ሃይድሮክሲክሎሮኪን ኣውት እዩ፣ ወላ ሓንቲ ኣይትህብን ኢኻ። ሕጂ መፅናዕቲ የብልናን ዝጠቅም እዩ ዝብል። እታ መጀመርያ ንገብራ እንታይ እዩ? ሬምደሲቪር ዝበሃል ቅድሚ ሕጂ ንኤቦላ ዝፍተን ዝነበረ ናይ ቫይረስ ፈውሲ ተፈቲኑ ኣብ ምርመራ ተገይሩ ድሓን ዝኾኑ መፅናዕትታት ዝወፁ ኣለዉ። እሱ ዝወሰዱ ሰባት ናይ ሕማም ምልክቶም ይሓፅር፣ ካብ ክንዲ 10 መዓልቲ ብሆስፒታል ዝፀንሑ ኣብ 5 መዓልቲ ይወፁ ኣለዉ ማለት እዩ። ይጠቅም ስለ ዝኾነ ንሱ ንህቦም ማለት እዩ እቶም ፅንዕ ዝበሎም ሰባት። ካልኣይ ዴክሳሜታዞን ዝበሃል ከምዚ ስቴሮይድ ማለት እዩ። ንሱ ከዓኒ ኣብ ዳርጋ 2000 ዝኾኑ ሕሙማት ተፈቲኑ፣ ብሕልፊ እቶም ክብድ ዝበለ ብጣዕሚ ሓሚሞም ዘለዉ ሰባት ብኮቪድ ኣብ ናይ ምትንፋስ ማሽን ዘለዉ ሰባት እንተ ወላ ሓንቲ ነገር ተደይጌርካሎም 41 ፐርሰንት ካብኣቶም ይሞቱ። እንተ ዴክሳሜታዞን ሂብካዮም፣ እዚ ስቴሮይድ ተሂብካዮም 27 ፐርሰንት ካብኣቶም ጥራሕ እዮም ዝሞቱ። ስለዚ እዚ ፅቡቅ ውፅኢት እዩ። ስለዚ እዚ ዴክሳሜታዞን ዝበሃል ንህቦም ማለት እዩ። ሕጂ እንታይ እዩ እቲ ኮቪድ ቫይረስ ክኣቱ ከሎ ሲ ዳይሬክትሊ ነቲ ሳምባ ከጥቅዖ ክእል እዩ። ብዳይሬክት ዘይኮነ መንገዲ ከዓኒ ነቲ ናህና ናይ ኢሚዩን ሲስተም ወይ ከዓኒ ናይ ሕማም ናይ ምክልኻል ዝሕግዙና ሲስተም ንዕኡ የተሳስኦ ማለት እዩ። ሕጂ ንሱታት ኣክቲቬት ክኾን ከሎ ወይ ክተሳስእ ከሎ ነቲ ሕማም ጥራሕ ኣይኮነን ዘጥቅዕ፣ ነቲ ነብስና ከዓ ከጥቅዕ ዝጅምር። እዚ ሕጂ ሳይቶኪን ስቶርም ንብሎ ማለት እዩ። ሕጂ ነዚታት ቅድሚ ሕጂ እውን ወላ ብዘይ ኮቪድ እዚ ARDS ዝበሃል ብጣዕሚ ከቢድ ዝኾነ ናይ ሳምባ ሕማም ክመፅእ ከሎ ንፍትኖ ኢና ነርና ቅድሚ ሕጂ እውን። እዚ ግን እቲ መፅናዕቲ ድሓን ስለ ዘርአየ እዚ ዴክሳሜታዞን ዝበሃል ተጀሚሩ ኣሎ ማለት እዩ። ንሱ ንገብረሎም ን10 መዓልቲ ማለት እዩ። ካልእ ደም መርመራታት ዝግበሩ ኣለዉ። ናይ ጎንፂ ማርከርስ ወይ ከዓ ናይ ኢንፍላሜሽን ማርከርስ ንሳቶም ዝለዓሉ ኮይኖም ተተረኺቦም እቲ ናህና ናይ ኢሚዩኒቲና ሲ ይጠቕመና ጥራሕ ኣይኮነን ዘሎ፣ ይጎድኣና ስለ ዘሎ ንዕኡ መዝሓሊ ክኸውን ኢልካ ሓደ ሓደ ኣለዉ መድሃኒታት ሓደ ወይ ክልተ ዶዝ ትህቦም ማለት እዩ። ካልእ እቲ ናይ መጨረሻ እዚ ኮንቫለሰንት ፕላዝማ ዝበሃል እዩ። ንሱ ከዓኒ ሓደ ሰብ ብኮቪድ 19 ሓሚሙ ሓውዩ ፅቡቅ ገይሩ ሓውዩ ሪካቨር ክገብር ከሎ ኣንቲቦዲ ወይ ከዓ ከምዚ ወታደራት ሰሪሑሎ ማለት እዩ ነቲ ቫይረስ ዝፃረር። ሕጂ ንሳቶም ኢንከሬጅ ትገብሮም ደም ክህቡ ምእንቲ። እቲ ደም ዝሃብዎ ካብቲ ፕላዝማ ኣውፂእኻ ነቲ ሕሙም ኮቪድ ዝሓዞ ብጣዕሚ ሓሚሙ ዘሎ ንዕኡ እውን ክትህቦ ጥቕሚ ክህልዎ ክእል እዩ ዝበሃሉ ሓደ ሓደ መፅናዕቲ እውን ኣለዉ። ንሱ ንገብር ኢና። እዚ ኣብ ኩሉ ሆስፒታላት ስለ ዘይርከብ ክትሓትት ኣለካ። That's why እቲ ኣብቲ ዌብሳይቶም ኣብቲ ሆስፒታል ተኸድካ እዚ ሳፖርቲቭ ትሪትመንት ንገብር፣ እዚ ዓይነት መድሃኒት ንህብ፣ ንከምዚ ዓይነት ኮቪድ ማይልድ ድዩ ወላ ኣብ ሕማቅ ቦታ ኣብ ሕማቅ ደረጃ ዝኾነ ኮቪድ 19 ኢንፌክሽን እንተኮይኑ እዚ ዓይነት ፈውሲ ንህብ ከለዉ ደን ትፈልጦ ኣለካ ማለት እዩ። እዚ ሬምደሲቪር ናይ ቫይረስ፣ እዚ ዴክሳሜታዞን ናይ ስቴሮይድ፣ እቲ ነቶም ኢንፍላሜሽን ማርከርስ ዘጉድል and እቲ ፕላዝማ ትራንስፊውዥን፣ ንሶም እዮም ኦፕሽንስ ዘለውና። ሓራይ ፅቡቅ። ዶክተር ኣድያም፣ ኣብቲ ናይ ነዴኺ ክትጣበቐላ ዝነበርኪ እሞ ከዓ ኣቲኺ ኣብቲ ሆስፒታል ትገብርዮ ዝነበርክን መዚ ሕጂ ክብላና ዝፀንሓ እዘን ኣሕዋትና ዶክተራት ምስኡ ክተረኣዮ ከለኺ ከመይ እዩ? ሽዑ ግዳ ተመለስ እሞ ከመይ ነይሩ ሽዑ? እዋ እሱ ዝከረኒ ትዛረባ ዘለዋ ሓደ ከምቲ ዳክተር ሸዊት ዝበለቶ ክትፈልጥ ኣለካ እንታይ ዓይነት ትሪትመንት ከም ዝህቡ ዘለዉ። ትራያል ድራግ ከዓ ስለ ዝኾነ በብዓይነቱ እቲ ሆስፒታል ኣብ ዘለካዮ ስቴት ፍልላይ እዩ። ሕጂ ንሕና ግና እቲ ንሳቶም ትሪትመንት ዝገብሩ ነበሩ እቲ ናቶም ሪሰርች ሆስፒታል ከዓ ስለነበረ ኣብኡ ኣብቲ ዌብሳይት እዩ ነይሩ። ግን እሱ ኩሉ ኣይፍትዎን እዮም ነይሮም ሽዑ። ግን እቲ ሜዲካል ሬኮርድ ስለ ዝነበረና ንሪኦ ነርና ሽዑ፣ ነስተብህለሉ ነርና እቲ እንታይ ከም ዝወሃብ ነበረ ዘይወሃብ ነበረ ንሓትት ከዓ ሓቲትናዮም ስለምንታይ እዩ ዘይወሃብ እሞ ክንሓትት ኢና። ኣብቲ ሽዑ ከዓ ሕጂ ከማን ከምኡ ይመስለኒ፣ ግን ሓካይም ቲም ኣብቲ ሓካይም ዳርጋ 15፣ 10ን 15 ዝኾኑ ሓካይም በብዓይነቶም እዮም ነይሮም ኣብኡ ጥራሕ ንሓደ ፔሽንት ጥራሕ ነው። ሕጂ እሳቶም ከዓ እቲ ድራግ እቲ ኢንፌክሽን ዲዚዝ ዶክተር እሳቶም እዮም ዲሲዥን ዝገብሩ ኣየናይ ትሪትመንት ክገብር ሰብ ዝወስድ ኣይወስድን። ሕጂ ናይ ግድን ንሱ ግና ብዘረባ ጥራሕ ዘይኮነ ፅሒፍና ሪኩወስት ጌርና ብግቡእ ምእንቲ ኣዴና ክህብዋ እቲ ትሪትመንት ደብዳቤ ጌርና ፅሒፍና ኢና ሰድና። ኣብዮም ተዛሪብናዮም ሕራይ ክንገብሮ ኢና ኢሎም። ግን ኣብኡ ኣብቲ ግዜ ሽዑ ዋላ ሕጂ ከማን ግዜ እዩ ዘሎ። እቲ ትሪትመንት ሲ ናይ ግድን ሲ ኣብቲ ግዜ እንድሕር ትሪት ዘይገበርካዮ እቲ ታይም ሲ ፓስ ስለ ዝኾነ፣ ግን ኣብኣ ስለ ዝሓየሎምና ቁሩብ ብስርዓት ደብዳቤ ፅሒፍና ዳርጋ ነቲ ናይ CEO ናይቲ ሆስፒታል ከማን እሱ ከማን ኣብቲ ኢንክሉድ ጌርና ኣብቲ ናቱ ክስታይ እቲ ደብዳቤ ምእንቲ ክሰምዕ። ድሕሪኡ I think ዶክተር ሸዊት ከዓ ተዛሪብና ኮንፈረንስ ጌርና ድሕሪ ሰዓትን ገለን እቲ ትሪትመንት ሽዑ ገይሮምላ። ሕራይ፣ እቲ ሜዲካል ሬኮርድ፣ እቲ ፅሑፋት በብመዓልቲ ትገብርዎ ገለ ኣብቲ ሆስፒታል ናይ ኣዴኺ ዝነበረ ሲ ንዕኡ ኤሌክትሮኒካሊ እዚ ምእንታን ንክትርእዮ ገለስ እንታይ እሱ መሰል ናይ ሕሙም ድዩ? ብኸመይ ጌርኪ ወሲድክዮ ንሱ? ማንም ብዙሕ ዝፈልጦ ሰብ ዘሎ ኣይመስለንን። እወ፣ ንሕና ከማን ካብ መጀመርታ ኣይፈለጥና ነርና፣ ግን ኣብኡ ከድና እቲ ከምታ ዝበልኩ ዓንተወይ ናይ ፕራክሲ ናይ ግድን ክኾን ኣለዎ። ስለ ፕራክሲ ስለ ዝኾንካ ከዓ ኩሉ ስፔሻሊ ኣብዚ ሰሜን ኣሜሪካ መብዛሕትኡ ፔሽንት ፖርታል ዝበሃል ኣሎ ምሽ? ሕጂ እሱ ናትካ ግቡእካ ናትካ ሬኮርድ ሜዲካል ሲ ከም ድላይካ ክትረኽቦ ትኽእል ኢኻ። እቲ ፕራክሲ ከዓ እንድሕር እቲ ሰብ ክገብሮ ዘይክውን እቲ ፕራክሲ ከዓ ከምኡ ራይት ኣለዎ። ሕጂ ከምኡ ራይት ስለ ዘለዎ ብኡ እቲ ናይ ሜዲካል ሬኮርድ ዝግበር ነበረ ኩሉ ብሕጊ ኣነ ክወስዶ ክኢለ። ግን ክትወስዶ እንድሕር ኮንካ ዴይሊ ሪኮርድስ ክትገብር ኣለካ። ሊጋሊ ስለ ዝኾነ ዋላ ሓንቲ መዓልቲ እንድሕር ጌርካ ኦፊሻሊ ሓንሳእ ትገብር፣ ግን ንግሆ ንግሆ ናይ ግድን ሪኮርድስ ክትገብር ኣለካ። እሱ ሽዑ እሱ ሪኮርድስ መፅእ ብኤሌክትሮኒክ መፅእ፣ ሽዑ እቲ ዶኪመንት መፅእ ብኡ ሽዑ ኩሉ ንሪኦ ነርና። እቲ ካብ ብላድ ቴስት ድዩ ዋላ ናይ ምግቢ ድዩ ኩሉ ዲቴይል ኣብኡ ብስርዓት ኣሎ። ከምዚ ፕራክሲ ስለ ዝኾንኩ ኩሉ እሱ ኣክሰስ ነይሩኒ ሽዑ። ሕራይ፣ ዶክተር ሸዊት፣ ዝሓለፈ ግዜ ዝሓለፈ ሰሙን ብእንግሊዝኛ ፅቡቅ ጌርኪ ገሊፅክልና ነርኪ ብዛዕባ እዚታት ኣቐዲምካ ክግበር ዘለዎ ሕክምናዊ መምርሕታት ከም ሕሙም ኣነ ወኪለይ ክስተዩ ገለልካ ትህቦ ዝተፈላለየ ኣሎ እሞ እንታይ እንታይ እዩ፣ ቁሩብ ኣሕፀር ኣቢልኪ ግዳ ንገርና። ብሊቪንግ ዊል ክንጅምር። ኦኬ፣ መጀመርያ ኣድቫንስ ዲሬክቲቭ ዝበሃል እዚ ኣቐዲምካ ዝግበር ሕክምናዊ መምርሒ እንታይ እዩ? ሕጂ እዚ ሓደ ሰነድ እዩ፣ ሕጋዊ ዝኾነ ሰነድ እዩ። ሓደ ውልቀ ሰብሲ ኣብ ልዕሊኡ ንዝካየድ ሕክምናዊ መስርሕታት ይኹን ወይ ከዓ ፍወሳታት ዝገልፅ ሕጋዊ ዝኾነ ፅሑፍ፣ ሕጋዊ ዝኾነ ሰነድ እዩ። ብተወሳኺ ከዓ ኣካላዊ ይኹን ኣእምራዊ ሕማም ወይ ከዓ ሓደጋ ብደስዕቦ ምኽንያት ናይ ምውሳን ዓቕምኻ እንተስኢንካ ኣብ ክንዳኻ ኮይኑ ናይ ምውሳን ዓቕሚ፣ ኣብ ክንዳኻ ኮይኑ ነቲ ሕክምና መምርሒ ንስኻ ዝሃብካዮ ውሳኔታትን ክትግብር ኣካል ክትገብር ኣለካ። እዚ ዝትግብር ኣካል ትገብር፣ እሱ ከዓ ሓደ ሰነድ እዩ ማለት እዩ። ሕጂ እዚ ኣድቫንስ ዲሬክቲቭ ወይ ከዓ ኣቐዲምካ ዝግበር ሕክምናዊ መምርሒ፣ እተን ቀንዲ ክልተ ዓይነት እየን። እቲ ሓደ ሊቪንግ ዊል ዝበሃል እማም ናይ ምንባር ድሌት ማለት እዩ። እዚ ከዓኒ ሓደ ሰብ ክወሃቦ ንዝደልዮም ኩሉ ዓይነት ሕክምናዊ ፈውስታት ብልክዕ ዝገልፅ ፅሑፍ እዩ። ዝትግበር ድማ እቲ ውልቀ ሰብ ክውስነሉ ዘይክእል ደረጃ ክበፅሕ ከሎ ጥራሕ እዩ። ሕጂ እዚኣቶም ኢን ጀነራል ወይ ከዓ ብሓፈሻዊ እቲ ዝወሰንካዮ ነገር ኮፍ ከተብሎ ትኽእል ኢኻ። ሕጂ ንኣብነት ክሓዊ ወይ ክፍወስ እንተዘይክእል ኮይነ ወይ ክፍወስ ዘይክእል ሕማም ወይ ኩነታት እንተጋጢሙኒ ብቐረባ ዝከታተለኒ እቲ ናይ ሕክምና በዓል ሙያ ከዓኒ እቲ ኩሉ ክግበር ዝግብኦ ነገራት ገይረ ኣለኹ፣ ካብዚ ንላዕሊ ግን ዘወፍዮ ነገር የለን ኢሉ ክውስን ከሎ ኣነ ብሂወት ንኽፀንሕ ጥራሕ ተባሂሉ ኣባይ ዝካየዱ ናይ ሕክምና መስርሕታት፣ እዚ ላይፍ ሳስቴይኒንግ ሜዠርስ ዝበሃል ክቋረፀለይ ይሕብር ይብል። እዚኣ ጀነራል ዝኾነት እያ። በቃ ብሓፈሻዊ ከምዚ ኢልካ ክትገብሮ ትኽእል ኢኻ። እዚ ሊቪንግ ዊል ወይ ከዓ እዚ ናይ ምንባር ድሌት ሓደ ዓይነት ጥራሕ ኣይኮነን። ሰብ ነናቱ ክገብር ይኽእል እዩ። ይደሊ እየ ክብል ይኽእል እዩ፣ እቲ ሓደ ኣይደልን እየ ክብል ይኽእል እዩ። ኦኬ፣ ገሊኡ ሰብ ከዓኒ ሞር ስፐሲፊክ ወይ ከዓ ዝርዝራዊነት ዘለዎ ገይሩ የቕርብ። እንታይ ይብል? ኣነ ኣብ ከምዚ ዓይነት ኩነታት እንተሃልየ ክውስን እንተዘይክኢለ ፈውሲ ቃንዛ ሃቡኒ ወይ ኣይትሃቡኒ፣ ብሻምበቆ ደም ዝወሃበኒ ፈሳሲ ወይ ደልየ ወይ ኣይደልን እየ፣ ብቱቦ ወይ ብሻምበቆ ጌርካ ኣብ ስቶማካ ኣቲኻ ምግቢ ምምጋብ ኣይትግበሩለይ። ሶ ኩሉ በብሓደ ክጠቕሶ ክእል እዩ። እዚ እንታይ ማለት እዩ? ቨሪ ስፐሲፊክ ዘርዚርካ ተቕርቦ ኣለኻ ማለት እዩ። ገሊኡ ከዓኒ CPR ኣይደልን እየ ክብል ይኽእል እዩ። ህርመት ልቢ፣ ስርዓተ ዙረት ደምን ምስትንፋስን ንምብርባር ዝግበር ሕክምናዊ መስርሕ ኣይትግበሩለይ ክብል ይክእል እዩ። ስለዚ በብዓይነቱ መምርሒ ይህበካ ማለት እዩ። ንሳ ሕጋዊ ሰነድ እያ። ንሳ ኣበይ ትቕመጥ ማለት እዩ? ምሳኻ ትቕመጥ፣ ምስቲ ቀንዲ ሓኪም ፕራይመሪ ኬር ፊዚሻን ትቕመጥ ንሳ ማለት እዩ። እንደገና ከዓኒ ምስቲ ትውክሎ ዘለኻ ሰብ እውን ትገብራ ማለት እዩ። እዚ ኮፒ ጌርካ ክተቐምጦ ኣለካ፣ ኣብ ብቐሊሉ ዝርከብ ክትገብሮ ኣለካ ማለት እዩ። Go ahead. ስለዚ ጌርካዮስ፣ ጌርካዮ መዲብካዮ ጥራሕ ዘይኮነ ክትነግር ኣሎካ ማለት እዩ። ክትነግር ኣለካ። ክፈልጥ ኣለዎ፣ ቤተሰብካ ክፈልጥ ኣለዎ። ምክንያቱ ኩሉ ፈሊጦም እንተ ደኣ ጸኒሖም ሲ ብጽሑፍ ኣሎ፣ ተቐዳዲምካ ናብቲ እቲ ድልየትካ የማልኣልካ ማለት እዩ። እወ። And then ነቲ ትውክሎ ዘለካ ሰብ ሕጂ ክዛረባ ብኣኣ ከዓኒ ንሱ ከዓ ክህልዎ ግድነት ኣለዎ ማለት እዩ። እዚ ኣዳልት ምስ ኮንካ፣ ኣዳልት ትኾነሉ፣ መንእሰይ ትኾነሉ ዕድመ ጀሚርካ ክትገብሮ ትኽእል ኢኻ። ግን ሓንሳ ፅሒፍካያ ማለት ስታክ ኮንካ ማለት ኣይኮነን። እቲ ትደልዮ መምርሕታት ክትቅይሮ ትኽእል ኢኻ ከም ድላይካ። ኦኬ፣ ሶ እታ ካልኣይቲ ክፍሊ ናታ እንታይ እያ? እዚ ሄልት ኬር ፕሮክሲ ዝበሃል ወይ ከዓ ናይ ሕክምና ኣገልግሎት ውክልና ትህቦ ሰብ ማለት እዩ። ሕጂ ሓደ ውልቀ ሰብ ኣብ ልዕሊኡ ክግበሩ ዝኽእል ኩሉ ሕክምናዊ መስርሓት ንኽውስን ዘኽእሎ መምርሕታት ዘተግብር ሰብ ወይ ከዓ ወኪል ናይ ሕክምና ኣገልግሎት ዝህብ ሰነድ እያ። እዚኣ ከዓ ክትፍረም ኣለዋ፣ ኖተራይዝ ክትኮን ኣለዋ፣ ወይ ከዓ ብጠቐባኣ ክትፀሓፍ ኣለዋ፣ ሕጋዊ ስለ ዝኾነት። ግን እዚ ውክልና ትህቦ ዘለኻ ሰብሲ መዓስ እያ ትትግበር? እታ ስርሑስ መዓስ እያ ትጅምር እንተኢልና፣ እቲ ውልቀ ሰብ፣ እቲ ዝፅሕፋ ዘሎ እታ ሰነድ ውልቀ ሰብ፣ እዚ መምርሕታት ዝሃበ ማለት እዩ። ናይ ኣካላዊ ድዩ ናይ ኣእምራዊ ፀገማት ክረክብ ከሎ፣ እቲ ናይ ምውሳን ክእለቱ ዓቕሚ ምስ ዝስእን፣ ሽዑ እቲ ውክልና ዝተዋህቦ ሰብ ሽዓ ስርሑ ትጅመር ማለት እዩ። ሕጂ ንምሳሌ እቲ ውክልና፣ እታ ሰነድ ዝቕርባ ዘሎ ሰብ ኣብ ኮማ ተኣትዩ፣ ውነ ኣልቦነት፣ ቀጻሊ ሰንፈላል ዝኾነ ህልውና ወይ ከዓ ቬጀቴቲቭ ስቴት ተኣትዩ፣ ስቕ ኢልካ ጥራሕ ህይወት ወላ ሓንቲ የብልካን፣ ግን ኣብ ሜሽን ጥራሕ ስለ ዝተጣባበካ ኢኻ ትስንፍስ ዘለኻ ማለት እዩ። ጽኑዕ ዝኾነ መጉዳእቲ ሓንጎል ወይ ከዓ ሲቪር ብሬን ኢንጁሪ ተለዎ፣ ወይ ከዓ ከቢድ ዝኾነ ወቕዒ ተሒዝዎ፣ ናይ ምርሳዕ ሕማም እዚ ኦልዛይመር ተሒዝዎ፣ ኣብዚ ግዜ እዚ እቲ ውልቀ ሰብ በፍጹም ወላ ሓንቲ ዓይነት ውሳኔ ክህብ ዘይክእል ተኮይኑ ብዛዕባ ናቱ ሕክምና፣ እታ መምርሒ ንሱ ኣብታ ኣድቫንስ ዲረክቲቭ ወይ ከዓ ኣብቲ ናይ ሕክምና መምርሒ ኮፍ ዘበላ፣ እቲ ውክልና ዝተዋሃቦ ሰብ ንዓኣ የተግብራ ማለት እዩ። እዚ ውክልና ዝወሃቦ ዘሎ ሰብ ግን፣ ሕጂ ንምሳሌ ክህበኩም። ሕጂ ውክልና ሂበ ኣነ እንታይ ከም ዝደሊ ኩሉ ነገር ኣጣጢሐ ወዲኤ ኮይኑ፣ ድሕሪ ዓመት ወይ ቨንትሽተይ ኣፐንዲሳይተስ ኢንፍላሜሽን ሃልዩኒ ከይደ ናብ ሓኪም፣ ከምዚ ዓይነት መጥባሕቲ የድልየኪ ተኢሉኒ፣ እቲ ውክልና ዘለዎ ሰብ መፂኡ፣ "ኦ፣ ንዓይ ውክልና ሂብክኒ እንዲኺ፣ ኣነ ድውስነልኪ" ክብለኒ ይክእልኒ። ምኽንያቱ ይዛረብ ኣለኹ፣ ይሓትት ኣለኹ፣ ኮምፒተንት እየ። ስለዚ ሽዑ ኣይኮነን ስርሑ ዝጅምር። ስርሑ እሱ ዝጅምር ኣነ ፍጹም ናይ ምምውሳን ክእለት ዝጠፍአኒ ክኸውን ከሎ ግዜ ማለት እዩ። እዚ ብምፍጻም እንታይ ንገብር ኣለና ማለት እዩ? መጀመርያ ነገር እቲ ዝደለናዮ ንሕና ዝመረፅናዮ ነገር ይትግበር ኣሎ ማለት እዩ። ካልኣይ ነገር ከዓ ነቶም ቤተሰብናን ፈተውትናን ከጋጥሞም ዝኽእል እቲ ተፅዕኖ ነጉደል ኣለና ማለት እዩ። ሕጂ ሓደ ቆልዓ ኖ ኣነ ኣብ ናይ መተንፈሲ ሜሽን ክኸውን እደልዮ እየ ኣቦይ ተኢሉ፣ እታ ሓንቲ ጓሉ ከዓኒ ኖ ክወፅእ ኣለዎ ተይላ። እዚ ብዙሕ ጭንቀት፣ ብዙሕ መከራ፣ ብዙሕ ምቅይያም የምፅእ እዩ። ግን እታ ተፅሕፍቲ ተላ ግን ኩሉ ብሰላም ይኸይድ ማለት እዩ። እወ፣ በቃ እወ፣ ኣብ ምጥርጣርን ኣብ መንጎ ስድራ ቤታትን ምፍሕፋሕ ኣይትበፅሕን ማለት እዩ። ምክንያቱ እቲ ድልየት ናይቲ ሰብ ተፈሊጡ ስለ ዝፀንሐ። ኣሕፅር ኣቢልኪ ዶክተር ሸዊት፣ ኣብ ዝኾነ ሆስፒታል እትው ክትብል ከለኻ ብሓድሽ ብሕልፊ ብፅሑፍ DNR ውን DNI ዝብል ኣሎ እሞ ኣሕፅር ኣቢልኪ እንታይ እዩ፣ ንምንታይ? እወ፣ እዚአን ግዳ መዚ ናይ ኮቪድ DNR ማለት፣ ሕራይ፣ DNR ማለት do not resuscitate ብእንግሊሽ ማለት እንታይ ማለት እያ? ክትርጉማ ከለኹ ወላ ሓንቲ ነገር ከይትገብሩ፣ ልበይ ጠጠው ተይላ፣ ምትንፋሰይ ጠጠው እንተይሉ፣ በዚ ኤሌክትሪክ ጌርኩም ሾክ ኣይትግበሩኒ፣ ኣብ ኣፍ ልበይ ኮምፕረስ ኣይትግበሩ ወይ ኣይትፅቀጡኒ፣ ወላ ሓንቲ ነገር ኣይትግበሩ፣ በቃ ግደፉኒ ማለት እዩ። DNR ክበሃል ከሎ። DNI ክበሃል ከሎ ከዓ do not intubate ክበሃል ከሎ ከዓኒ ልበይ ጠጠው ተይላ ወይ ምትንፋስ ተኣቢኒ ሾክ ግበሩኒ። እዚ ኮምፕሬሽን ከዓ እዚ ምፅቕጣጥ ናይ ኣፍ ልበይ ክትገብሩለይ ትኽእሉ ኢኹም፣ ግን ኣብ ናይ ምትንፋስ ሜሽን ኣይትግበሩኒ። ቱቦ ኣብ ናይ ትንፋስ ቧንቧ ኣእቲኹም፣ ሻምበቆ ኣእቲኹም ኣብ መተንፈስ መሽን ኣይትግበሩኒ ማለት እያ። እዚ ግን ከምኡ ኣብ ሆስፒታል ክትከይድ ከለካ ኩሉ ግዜ ዝትሕተት ኢኻ። እንታይ ኢኻ ናትካ ኮድ ስታተስ ትበሃል? DNR እንተ ኢልካ ትፅሓፍ፣ እቲ ሓኪም ይፅሕፋ እታ ኦርደር ማለት እዩ። ካብታ ሆስፒታል ወፂኻ ለሰይ ናብ ሪሃብ ተኸይድካ ኣብታ ሪሃብ ከዓ ክሓቱኻ እዮም። ኩሉ ግዜ ክትሕደሽ ኣለዋ። እንታይ ኢኻ ኮድ ስታተስካ ትበሃል? DNR ትብል። ተመሊስካ ናብቲ ዘለኻዮ ነበርካዮ ሆስፒታል ወላ ብኻልእ ድዩ ወላ ብ the same ሕማም ድዩ እንተመፂኻ ተመሊሶም እንደገና ክሓቱኻ እዮም። እምበር ላስት ማንዝ ዝሓለፈ ወርሒ DNR ወላ ሓንቲ ነገር ኣይትግበሩ ኢልኩና ነርካ እሞ ኢልካ ኣስዩም ኣይትገብርን ኢኻ። እንደገና እታ ኦርደር ክትፀሓፍ ኣለዋ። ሕራይ፣ እንታይ እዩ ምኽሪኺ ሕጂ ንስኺ? ንምሳሌ ሕጂ ብናይ ኮቪድ ተጠቂዑ ሰብ ገለ እንተ ደኣ ኣትዩ፣ እወ፣ ሕዱር ሕማም ኣሎካ ኣሎኪ ገለ እሞ እንድዒ፣ ምናልባት DNR DNI ገለ መለ ተኾንኪ ሓይሽ ገለ ብዝብል ዘረባታት እንተ ደኣ መፂኡስ እንታይ ትመኽሪ? እወ፣ ሕጂ እዚ ኮቪድ ወላ ሓድሽ ሕማም ምዃኑ ብዙሕ ኣይፈለጥና፣ ዘይንፈልጦ ነገር ብዙሕ ኣሎ። ግን ብዙሕ ነገር ከዓ ንፈልጥ ኢና ሕጂ፣ ራይት? ሕጂ ናይ ቫይረስ ኒሞንያ እዩ። ቅድሚ ሕጂ እውን ናይ ቫይረስ ኒሞንያ መሊኡ ርኢና ኢና። ጥዕና ዘለዎ ሰብ፣ ሙሉእ ጥዕና ዘለዎ ሰብ ተኮይኑ ንምሳሌ፣ ወላ ካልእ ሕዱር ሕማም እውን እንተሃለዎ ኮንትሮል ዝገበሮ ሰብ ተኮይኑ፣ እዚ ኤንድ ስቴጅ ተርሚናል ኢልነስ ትበሃል ናይ መጨረሻ በቃ ዳርጋ ክትመውት ቀሪብካ፣ ካንሰር ሃሊካ፣ ኣብ ሙሉእ ነብስኻ ዝተሰራጨወ ዓይነት ካንሰር እንተዘይብልካ፣ ናተይ ሬኮመንዴሽን እንታይ እዩ? ኦኬ፣ ኣነ ኩሉ ነገር ክግበረለይ ይደሊ እየ። At this point እቲ ስታንዳርድ ኦፍ ኬር ዝበሃል ኩሉ ይግበረለይ፣ ግን ኩሉ ዓይነት መርመራታትን ሕክምናን ፈውስን ተዋሂቡኒ እንተዘይሒሹኒ ኣብ ቬጀቴቲቭ ስቴት ወይ ከዓኒ ስቕ ኢለ ጥራሕ እቲ ሜሽን ጥራሕ እዩ ጠጠው ኣቢሉ ዘኺደኒ ዘሎ ኣብኡ እንተበፂሐ ግን at that point ከዓ ልበይ ጠጠው ተኢላ ግደፉኒ ኣብኣ ከለኹ ትብል ማለት እዩ። እወ፣ ኩሉ ሰብ ኮቪድ ዝሓዞ ሲ ኣይመውትን እዩ፣ ኩሉ ሰብ ኮቪድ ዝሓዞ ከዓ ኣይድሕንን እዩ። ግን ሲ ክትፍትን ኣለካ። ግን ሕጂ እንታይ ኣሎ፣ ከምቲ ዓንተወይ ዝበልካዮ ማይኖሪቲ ተኮይንካ እንደገና ከዓኒ እዚ ደኣኒ ካንሰር ነይርዎ እንድዩ፣ ቅድሚ ዓመት ኪሞቴራፒ ወሲዱ ነይሩ እንድዩ፣ ወላ ሓዊ ከሎ ድሓር እንታይ ኣሎ መቸስ ኣንኮንሽስ ዝኾነ ባያስ እንድዩ። እሞ እዚ ደኣኒ ካንሰር ሒዝዎ ነይሩ እንድዩ፣ ናብቲ ሓደ ቅድሚ ሕጂ ናብቲ ሓደ ፔሸንት ንኺድ እስኪ፣ ንሱ ምናልባት ሞር ሕክምና የድልዮ ኸውን ዝበሃል ነገር ክህሉ ስለ ዝኽእሉ ኣብዚ እቲ ናይ ፔሸንት ኣድቮኬት ኣፀቢቑ ክሰርሕ ዘለዎ። ኣደይ ወይ ኣቦይ ሕዱር ሕማም ዳ ይሃልዎ እምበር ኮንትሮል ድዩ ነይሩ፣ ዝቐትል ሕማም at this point የብሉን። ዝተኣኻለኩም መጠን ትገብሩ፣ ግን እንተ ክልተ ሓኻይም መስኪሮም ኣይከኣልን እዩ እዚ፣ ወላ ሓንቲ ነገር ክንገብሮ ይንኽእል ኢና፣ ብዙሕ ዝከኣለና ነገር ፈቲና፣ ካብዚ ንንዮ ንላዕሊ ከዓ ንፍትኖ ነገር ወላ ሓንቲ ነገር ስለ ዘየለ ክብሉ ከለዉ ሽዑ ኢኻ በቃ ጠጠው ተብል ማለት እዩ። ኣራይ፣ ፅቡቅ። ናብ ዶክተር ሃና። ዶክተር ሃና፣ መቸም በብእዋኑ ብዛዕባ እዚ ለበዳ ኮሮና ቫይረስ ገለ ንመሃር ኣለና፣ ንሰምዕ ኣለና ሓደሽቲ ነገር። ከምዚ ንሪኦ ዘለና ሓደ ኣካል ናይ ሰውነትና ዘይተተንከፈ የለን። ንኩሉ ዝትንክፍ እዩ ዝመስል ዘሎ። ዝሓለፈ ሰሙን ኣብ ሃርቫርድ ዩኒቨርሲቲ ግራንድ ራውንድስ ነይሩ፣ ኣብኡ ተኻፊልኪ ነይርኪ እሞ፣ ሕጂ ኣብኡ ዝተምሃርክዮ እንታይ ኣሎ ብዛዕባ ናይ ሕጂ ኩነታት ጥራሕ ዘይኮነ፣ ናይቲ ሕሙም ጥራሕ ዘይኮነ፣ ናይቲ ቤተሰብ ከ ከመይ ይትንከፍ ኣሎ? ብዛዕባኡ ግዳ ሕፅር ኣቢልኪ ኣዕልልና። ሕጂ እቲ ኮቪድ ክንብል ከለና፣ እቲ ብፁዕ ሰብ ኣሎ፣ እቲ ብቐሊል ከዓ ቁሩብ እንታይሽ ዘይተሃስየ ሰብ ከዓ ኣሎ፣ ዋላ ኒሞንያ ሒዝዎ፣ 5 መዓልቲ ድዩ ገለ ገይሩ ሆስፒታል ዝወፀ ኣሎ፣ ወይ ከዓ ኣብ ገዛ ኮይኑ፣ ዝሓሸ ሰብ ኣሎ። ሕጂ እንታይ ደኣ ኣሎ? ከምቲ ዶክተር ሸዊት ዝበለቶ፣ እዚ ሕማም እዚ ንኩሉ ነፍስና እዩ ዝትንክፍ። ናይ ኣካላዊ ይኹን ናይ ኣእምሮ፣ ኒውሮሎጂ ማለት ናይ ሓንጎል፣ ከምኡ ከዓ ናይ ሶሻል፣ እንታይ ሽሙ፣ ናይ ኣነባብራና ኩሉ ንትንክፍ እዩ። ሕጂ እንታይ እዩ? መብዛሕትኦም ሰባት ብሕልፊ ኣብ እንታይ ሽሙ እንድሕር ፀኒሖም ኣብ ICU፣ ICU ሲንድሮም ዝበሃል ከማን ኣሎ። ግን እቲ ICU፣ መብዛሕትኡ እንድሕር ICU ተኣትዉ ሲ እንድሕር ተወፂዕካ እዩ። ከምቲ ዶክተር ሸዊት ዝበለቶ፣ መተንፈሲ የድልየካ ክንደይ፣ ከምቲ ዝበልናዮ እቲ ሕማም እቲ፣ ንሓንጎልካ ዋላ ጭዋዳኻ ዋላ ኩሉ ነገር እዩ ዝትንክፍ። ሕጂ እዚኦም ብሕልፊ ኣብ ኢንተንሲቭ ኬር 2 ወርሒ፣ 2 ሰሙን፣ 3 ሰሙን ገይሮም ዝወፁ ዋላ ምኻድ ከማን ኣይኽእሉን እዮም። ሕጂ ትኺሎም ካብ ገዛ፣ ካብ ሆስፒታል ናብ ሪሃብ ገለ እዮም ዝኸዱ። ሕጂ እንታይ ሪኦም? እዚ ሰብ እዚ ብሕልፊ ኣብ ICU ገለ ዝነበሩ ሪካቨሪ ክገብሩ ወይ ከዓ ናብቲ ናይ ቀደሞም ክምለሱ ብጣዕሚ ብዙሕ ግዜ ይውድእ እዩ። ሕጂ እንታይ ኣሎ? ዋላ እዞም፣ ከም ዶክተር ሸዊት ዝበለቶ ናይ ልብኻ ይሃርም፣ ናይ ሳምባ ኣሎ፣ ናይ ጭዋዳኻ ኣሎ፣ ናይ ሓንጎል ኣሎ። ሕጂ መብዛሕትኦም ናይዚ ኩሉ ሕማማት ከዓ፣ ሓኻይም ኣለዉ ስፔሻሊስት። ሕጂ መልቲ ዲስፕሊነሪ ማለት ሲ ብዙሓት ብሓንሳእ ኮይኖም ነቲ ሰብ እቲ ናይቲ ፊዚካል ቴራፒ ናይ ብዛዕባ ኣካይዳ፣ ናይ ልቢ ሕማም ገለ እንድሕር ኣሎ እቲ ካርዲዮሎጂስት ኣሎ፣ ናይ ሳምባ ምትንፋስ ፀገም እንድሕር ኣሎ ከዓ ናይ ፖልሞናሪ ወይ ድማ ናይ ሳምባ ስፔሻሊስት ኣሎ። ኩሎም ብሓንሳእ ኮይኖም ሲ ኣብቲ ሪሃብ ናይቲ ሰብ ክሳተፉ እሞ ነቲ ሰብ ብተኻእለ መጠን ኣብቲ ናይ ቀደም ክውስኹ ማለት እዩ። ከምኡ ከዓ ናይ ፀቕጢ፣ ናይ ዲፕሬሽን፣ ናይ ዓቕሊ ፅበት ገለ ምሽ እቲ ሕሙም ጥራይ ዋላ እቲ ስድራ ከማን ንሱ ኣለዎ። ክሓዊ ድዩ ኣይሓውን እዩ ወፂኦም ሓውዮም ተባሂሎም ወፂኦም፣ ተወፂዖም ዝኣትዉ እሞ ዝሞቱ ኣለዉ። ሕጂ እቲ ፍርሒ ኣብ ቤተሰብ ስለ ዘሎ ሳይኪያትሪስት ከዓ የድሊ። ብዛዕባ ናይ ዓቕሊ ፅበትን ናይ ዲፕሬሽን ንዕኡ ከዓ እንታይ ሽሙ ምባል። ስለዚ እዚ ሕማም እዚ ብጣዕሚ ብርቱዕ ምዃኑ እሞ ብኩሉ ኣፍነት፣ ሒዝካ እንታይ ሽሙ ምክልኻል ምግባር ጥራይ እዩ ነቲ ተወፅዐ ሰብ። ዋላ ሕጂ ከም ኣብዚ ናይ CNN ዘዛረብ ዝነበረ ጋዜጠኛ ገዝኡ እዩ ኮይኑ እንታይ ሽሙ የሕሊፍዎ፣ ግን ኩል ግዜ ብሬን ፎግ ይብል ማለት ሲ ኩሉ ነገር፣ ብሩህ ኮይኑ ኣይረኣየንን ዘሎ ሓንሳእ ይብል። ስለዚ እስታት ከማን እንታይ ሽሙ ይብል እዩ። እዚ ሕማማት፣ እዚ ጠንቂ ሳዕቤን መፂኡ ዘሎ ሲ ስጋብ 6 ወርሒ፣ 7 ወርሒ፣ 8 ወርሒ እውን ክቕፅል ይኽእል እዩ ኢሎም ስለ ዝኣምኑ ሓንሳእ ሓደ ሰብ ሓሚሙ ካብ ሆስፒታል እንድሕር ወፂኡ፣ ሓሸንን፣ ኣይ ክፅንሕ ገለመለ የለን። ትኽልካ ናብ ሓኪምካ እንታይ ዓይነት ክግበረለይ ሓገዝ ኣሎ ይከኣል እዩ ኢልካ እንታይ ሽሙ ምክትታል ብጣዕሚ የድሊ እዩ። ዋላ ስድራ ይኹን፣ ዋላ ይኹን፣ ዋላ ናይ ሳይኮሎጂ ድዩ ብዝኾነ መጠን። እዚ ዓቢ መልእኽቲ ብፍላይ ከዓ ኣብዚ ከባቢና ንሪኦ ዘለና ኣብ ሰሜን ኣሜሪካ ንመንእሰያት፣ መንእሰያት፣ ምናልባት እወ ናተይ እቲ ክእለት ዘሎኒ ንተለጋብጋባይ ሕማም ንኽስዕሮ ብዙሕ እዩ፣ ብርቱዕ እዩ ኢልካ፣ ቁሩብ ፀገማት ብዙሕ ነገራት ይረአ ኣሎ። ሰብ እቲ ክገብሮ ዝግብኦ ከይገበረ ኣብ ደገ ይወፅእን የብልን ገለን ኣሎ። እሞ ስለዚ እዛ ትብልዮ ዘለኺ እወ ሳዕቤኑ ዋላ መንእሰይ ይኹን ዋላ ዕድመ ዝደፋእኻ ይኹን ሲ እቲ ሳዕቤኑ ንሕጂ ይኹን ዋላ ንዳሕራይ ሕማቅ ክፉእ ክኸውን ስለ ዝኽእል ሲ ምጥንቃቅ ከመይ ጌርካ ከም ትከላኸል ማለት እዩ። እወ። እወ። ሓራይ ፅቡቅ። ዶክተር ሸዊት፣ ኣብ ናይ ሕክምና እወ ኣብዚ ከመይ ኣሎ ሕጂ ኣብ ስራሓትኩም ሓደሽቲ ይመፅኹም ደለዉ? እወ፣ ዝገርመካ ነገር፣ ካሊፎርኒያ ቀዲምና ስለ ዝዓፀና መጀመርያ እቲ ቁፅሪ ፅቡቅ ጎድል ነይሩ። I think ኣከፋፍታና ግን ቁሩብ ቅልጥፍ ስለ ዝበልና ክኸውን ይኽእል እዩ። ገሊኦም pockets of cities ከዓ ነይሮም ወላ ሓንቲ ነገር ናይ ምክልኻል measures ዘይወስዱ ዝነበሩ፣ ክወስዱ ዘይደልዩ ቦታ። ሕጂ ብሕልፊ እዚ ኣነ ዝሰርሓሉ ዘለኹ ቦታ መጀመርያ ክጅመር ከሎ ቁሩብ እዮም ነይሮምና። ሕጂ ክልተ ICU ታት መሊኡ፣ ክልተ ካልኦት ፍሎራት ኣሎ መሊኡ። So ሕጂ ኣብ ዝገድድ ኩነታት ኣለና ማለት እዩ። እዚ እንታይ እዩ? መብዛሕትኡ ሰብ ክወፅእ ከሎ ኦኬ ተዓፂኻ ኣይትነብርን ኢኻ ንዓመታት፣ ይርዳእካ እዩ። ኩሉ ሰብ ተስፋ ቁርፅ፣ ካብ ስራሕ የብሉን፣ ቤተሰቡ ከካይድ ኣለዎ፣ ኩሉ ርዳእካ እዩ። ግን እቲ ክወፅእ እውን ከሎ ሲ ብዙሕ ግዜ ሓላፍነት ብዘይብሉ መንገዲ ማስክ ክገብር እንዳተገባኣካ ነቲ ማስክ ኢልካ ፖለቲሳይዝ ምግባር፣ ዝጠቅም ሓንቲ ጨርቂ ብፍንጫኻ ምግባር ሲ ኣይቀትለካን እዩ። ብዙሕ ነገር ትከላኸለልካ እያ። ኣብ ሓደ መፅናዕቲ እንታይ ይብል፣ ማስክ ዘይገበረ ሰብ ክስዕልን ሓጥሸ ክብል ከሎ እቲኦም ድሮፕለትስ ክሳብ 8 ክሳብ 12 ፊት ይኸዱ። እንተ ማስክ ጌርካ ግን ገሊኦም ክሳብ 3 ኢንች ጥራሕ እዮም ዝኸዱ ይብለካ። ስለዚ ሲ 100% ከማን ተዘይተኸላኸለልካ ሲ፣ 100% ተዘይተኸላኸለልካ ሲ ይሕግዘካ እዩ። ንሱ ከዓኒ ኣብ ሰባት እኩብ ዘለዎ ቀብሪ ዶ፣ በርዝደያት ዶ፣ ግራጁዌሽን ዶ እንዳበልካ ትኸይድ። ኮቪድ ፓርቲ ዝበሃል እዞም ንኣሽቱ ዝጀመርዎ ኣሎ፣ ወላ ሓንቲ ክርዳእኒ ዘይክእል ነገር እዩ። ክገልፆ ከማን ኣይክእልን እየ። ሓደ ኮቪድ ዘለዎ ፖዚቲቭ ይኣቱ፣ ፓርቲ ትገብር፣ ኦኬ መን እዩ ክትሓዝ መን እዩ ኣይክትሓዝን ትብል። ኣንፎርቹኔትሊ ሕጂ ግን ንኣሽቱ እዮም ዝመፁ ዘለዉ። ምክንያቱ ሕዱር ሕማም ጥራሕ ክህልወካ የብሉን። ንኣሽተይ ኮንካ እውን ክሕዘካ ክእል እዩ። The youngest ኣነ እቲ ዝነኣሰ ኣባና ሆስፒታል ወዲ 24 ዓመት እዩ ዝረኣናዮ። ብቐዳማይ እውን ሓደ እዚ ስቕ ኢልካ ሆክስ እዩ እዚ ኮቪድ-19 ዝብል ዝነበረ ምስ ተታሕዘ እንታይ ኢሉ ኣጣቒሱኒ ኢሉ፣ ራይት፣ ኣብ ሚድያ፣ ኣብ ሶሻል ሚድያ። ስለዚ ሲ ብሕልፊ ንኣሽቱ ወፂኦም ክኣትዉ ከለዉ ንባዕሎም ጥራሕ ዘይኮኑ ዝልበዱ ዘለዉ ሲ ነዲኦም፣ ነቦኦም፣ ንዓባዮም፣ ነባሓጎኦም፣ ነቲ ዓበይቲ ገዛ ዘለዉ ሲ ይልክምዎ ኣለዉ ማለት እዩ። ስለዚ ሓራይ ንውፃእ፣ መነባብሮና ናይ እታው መነባብሮና ክንገብር ኢና፣ ግን እቲ ጥንቃቐ ምግባር ሲ ናይ ኩልና ሓላፍነት እዩ። ልክዕ፣ የቐንየልና። ሕራይ፣ ሕቶታት እንዳመፀ ይኸይድ ኣሎ። ድሕሪ ቁሩብ ናብ ሕቶታት ገለ ክንኣቱ ኢና። ተኸታተልትና ሕቶታትኩም ስደዱ፣ ብቴክስት ይኹን ዋላ በቲ ቻት ስደድዎ እሞ ክነንብቦ ኢና እቲ ሕቶታትኩም ዝመፀ ሒዝናዮ ኣለና። ቅድሚኡ ግን ዶክተር ኣድያም፣ ናብቲ ኩነታት ናይቲ ሆስፒታል ክንምለስ፣ እወ ምስ ሓኻይም ትዛረቢ ነርኪ፣ ባዕልኺ ድዩ ዋላ መዘና ኣሕዋትና? ብጀክኡ ግን ቀንዲ ተዋሳእቲ ኣብቲ ሆስፒታል ዘለዉ ዘለዋ ኣካላት ኣለዋ እሞ መን እየን? እንታይ ተራኸ ይፃወታ? ከመይ ከ ሓጊዘናኺ? ኣብቲ ሆስፒታል ፔሽንት ኣድቮኬት ዝበሃል ኣሎ። መብዛሕትኡ ከማን ኣብ ኩሉ ሆስፒታል ፔሽንት ኣድቮኬት ቁሩብ ድምፅኺ ግዳ ወስኸላ። ሕራይ፣ ሕራይ። ኣብቲ ሆስፒታል ይሰምዓኒ ኣለኻ? እወ። እወ፣ ኣብቲ ሆስፒታል ብስርዓት ፔሽንት ኣድቮኬት ዝበሃል ዲፓርትመንት ኣሎ። ዌብሳይት ናቱ ከማን ኣሎ ኣብቲ ናይ ሆስፒታል። እዚ ፔሽንት ኣድቮኬት ማለት ነቲ ፔሽንት ኣድቮኬት ክገብራ ሰብ ኣብኡ ዲፓርትመንት ኣሎ። ሶሻል ወርከር ኣብ ትሕቲኡ፣ ስፒሪቹዋል ኬር ዝበሃል ኣብ ትሕቲኡ። እዚአን ሰባት እንታይ ዝሕግዘን መስለካ? ነቲ ሓካይም መን ከም ምዃኑ፣ እቶም ሓካይም ከመይ ገይሮም ክንረኸቡ ንኽእል ምስኣቶም፣ እቲ ኢንፎርሜሽን ናታቶም እዮም፣ ናታተን እዮም ንሳቶም ዝሕግዛ። እቲ ኣረኻኽባ ከማን ኣኼባ ክንገብር ከለና ብዙም እንተገይሩ እሳተን ከማን ኮኦርዲኔሽን ገይረን። ሕጂ እቲ ፔሽንት ኣድቮኬት ናይ ብሓቂ ኢምፖርታንት እዩ። እሱ ከዓ ኩሉ እቲ ፔሽንት በብግቡኡ ኣለዎ። እቲ ፔሽንት ኣድቮኬት ኣብ ትሕቲኡ ከዓ ሶሻል ወርከር ኣብ ትሕቲኡ ከዓ ብስርዓት ይወሃበካ እዩ። እሱ ግና ባዕልኻ ክትፈልጦ ኣለካ፣ ክትሓትት ኣለካ። ሓቲትካ ኢኻ እሳቶም ዝህቡኻ። ሕጂ እሳ ናይ ብሓቂ ኢምፖርታንት እያ። በዚ ኮቪድ-19 ከዓ ቪዚት ክትገብር ስለ ዘይትኽእል ከም ትግብኡኻ እሳተን፣ እሳቶም ወይ እሳተን ከይደን ኣብኡ ክሪኣ ክእላ እየን ባዕላተን። እነን ንዓኻ ገይረን ኢንፎርሜሽን ክህባኻ ክእላ እየን ማለት እዩ። ሓራይ፣ ጽቡቕ። እሞ በዚ ተመክሮኺ፣ በዚ ኩሉ ዝሓለፍክዮ መሪር ዝኾነ ግዜያት፣ ብዙሕ ብዙሕ ፈሊጠ ብዙሕ ኣቢልናን ኣነን ስድራ ቤተይን እሞ መልእኽትታት ኣሎ ሓደራ ንብሎ ንህዝብና ኣሎ ኢልክ እሞ እንታይ ካብዛ ኣኼባ ወፂ ሰብሲ እንታይ ክሓስብ ኣለዎ እንታይ ክገብር ኣለዎ ትብል እየ? እሺ፣ እሺ። ብዙሕ ኢና ተማሂርና። እዚ እተን ብዙሕ ዝተማሃርናየን ግና ኣብ ሓሙሽተ ነገር ክገብረን፣ ሓደ ብዙሕ ተዛሪብና ናይቲ ሄልት ፕሮክሲ ናይ ግድን ንሱ ክህልወና ኣለዎ። እንኳን ንስድራ ቤትና ጥራሕ ዘይኮነ ንኣሕዋትና ጥራሕ ዘይኮነስ ንዓና ከማን ክህልወና ኣለዎ። ብኮቪድ 19 ጥራሕ ዘይኮነሲ ዝኾነ ሕማም ከማን ናይ ግድን ንሱ የድሊ እዩ፣ ከምዚ ዳክተር ሸዊት ዳክተር ሃና ተዛረባ። ካልኣይ ከዓ ናይ ግድን እዚ ከምዚ ሕጂ ዝተዛረብክዎ እቲኦም ኣብ ሆስፒታል ዝሰርሑ ፔሽንት ኣድቮኬት ዝበሃሉ፣ ብሓካይም ጥራሕ ዘይኮኑ እቲ ነርስ ጥራሕ ዘይኮኑ ግን እዞም ሰባት ከመይ ገይሮም ከም ዝሕግዙኻ እሱ ከዓ ምፍላጥ ናይ ግድን። እሳቶም ናይ ብሓቂ ፓወርፉል እዩ እቲ ዘለዎም። እቲ እሱ ጥራሕ ዘይኮነ ከዓ እዞም ፔሽንት ኣድቮኬት ናይ ቋንቋ እንድሕር ዘረባ ሰብ እንግሊሽ ዘይክእል ኮይኑ ዋላ እቲ ፕራክሳይ ከማን እንድሕር ዘይክእል ኮይኑ ፅቡቅ እንግሊሽ ኢንተርፕሪቴሽን ኢንተርፕሪት ዝገብር ሰብ ከምፃልካ ከላ እዩ ግቡእ እዩ እሱ። እሳ እዘን ፔሽንት ኣድቮኬት ክገብራልካ ከላ ማለት እዩ። እቲ ሪሊጅን እንድሕር ኣለካ ኮይኑ ትኣምን እንድሕር ኮንካ ስፒሪቹዋሊቲ ከዓ እንድሕር ኮንካ ከዓ ኣብኡ ከዓ ብስርዓት ግቡእካ ከዓ ኣለካ። ሕጂ እሳ ናይ ብሓቂ is very important። እታ ሳልሰይቲ ከዓ ናይ ግድን እቲ ሜዲካል ሬኮርድ ኣክሰስ ክትረክብ ከም ዘለካ ኣብኡ ዝፀሓፍ ዘሎ እሱ ናይ ብሓቂ ሓጊዝና እዩ ንዓና። ኩሉ ከዓ እቲ ነገር እንታይ ከም ዝግበር ከም ዝነበረ ኩሉ እሱ ብኡ ብፅቡቅ ጌርና ተረዲእና። ምርዳእ ጥራሕ ዘይኮነ ከዓ እሱ እንድሕር ሒዝካ ከም ድላይካ ኮሽትን ክትሓትት ትኽእል ኢኻ። እቲ ምሕታት ጥራሕ ዘይኮነ ከዓ ከድካ ከተፅንዕ ትኽእል ኢኻ፣ ክትሓትት ትኽእል ኢኻ። ግን እንድሕር እሳ ዘይብልካ እሳ ብርትዕቲ እያ። ኣርባዕተ ከዓ ነቲ ንሕና እቲ ሰብ ድሕግዘና ዘሎ እዚ ዝግበር ዘሎ ሕጂ ከምዚ እዘን ኣሕዋትና ድሕገዘና ዘለዋ ከዓ ናይ ግድን ኣድላይ እዩ። ስፔሻሊ ሕጂ ኣብዚ ሪች ክንገብር ኣለና፣ ካልእ ሰብ ክሕግዘና ክንዛረብ ኣለና። እታ ላስትሊ ከዓ እቲ ናይ እዚ ካ ተዛሪብና ኢና ብዙሕ ብዙሕ እቲ ናይቲ ሆስፒታል ፖሊሲ ናይ ግድን ክንፈልጦ ኣለና። እቲ ፖሊሲ ናይቲ ሆስፒታል እሱ እዩ ጋይድላይን ዝህበና ንዓና፣ እሱ ከዓ እቲ ፓወር ንዓና ዝህበና። በቲ ፖሊሲ እንድሕር ሒዝካ ከምቲ ዝበልናዮ ትሪትመንት ጥራሕ ዘይኮነ ሕጊ ፅቡቅ እቲ ሰብ ከመይ ገይሩ ግቡኡ ከም ዝግበረሉ ክኸውን ኣለዎ። እዛ ፖሊሲ ከዓ ብኣ ስለ ዝኾነት ሓደ ብናይ ኮቪድ 19 ስለ ንዛረብ ዘለና ሕጂ እቲ ቪዚቴሽን ሕጂ ስለ ግቡእ ክንከይድ ስለ ዘይከኣልና በዚ ናይዚ ሕማም ብዙም ጌርካ ስኬጁል ዙም ጌርካ ናይ ግድን ንሰብካ ክትዛረብ ናይ ግድን ንሱ ስኬጁል ገይሮሞ። ሕጂ ንሕና ነዴና ኩሉ ሻዕ ኢና ንዛረባ ነርና፣ ነስማዓ ነርና ሙዚቃ ነስማዓ ነርና፣ ምስ ኩሉ ሰብ ምስ ደቃ ደቂ ደቃ ትዛረብ እያ ነይራ። ሕጂ እሳ እታ ፖሊሲ ስለ ዝፈለጥና እሳ ከዓ ገይሮም። ሕጂ እሳ ናይ ግድን ከምኡ ኢልካ እቲ ፖሊሲ ምስ ፈለጥካ እቲ ግቡእካ ከዓ ክትሓትት ትኽእል። ላስትሊ ከዓ እንታይ ክብል ደሊ ነቲ ሰብ ንሕና ሰብናን ንሕናን ስታቲስቲክ ኣይኮና ማለት እዚ ኮቪድ 19 ክንሪኦ ከለና ሕጂ ኣብቲ ኒውስ ክንሪኦ ከለና ዋላ ሶሻል ሚድያ ክንሪኦ ከለና 1000 ሰብ ሞይቱ፣ 2000 ሰብ ሞይቱ ናምበር እዩ ዘሎ ኖ። ሕጂ ግን ሰብና ከዓ ከም ሰብና ክኸውን ኣለዎ። እቶም ሓካይም ከዓ ከም ሰብና ከም ምኾኑ ከዓ እቶም ሓካይም ክፈልጡ ኣለዎም። ከምኡ ምስ ኮነ ብሽሙ እንድሕር ሰብ ክትዛረበሉ ጀሚርካ እቲ ነገር ቁሩብ ይቕየር እዩ። እወ ኩሉ ነገር ኣምላኽ ዝበሎ እዩ፣ ግን እቲ ሰብ ግና ከም ግቡኡ ክግበረሉ ኣለዎ። እንድሕር ክግበረሉ ኮይኑ ከዓ ከም ንስኻ ከም ግቡእካ ንሰብ ብናምበር ዘይኮነ ብሽሙ ሰብ ከም ምዃነ ናይ ግድን ንስኻ ከም ክስታይ መጠን ጌርካ ከም ፕራክሲ ኮንካ ክትገብር ትኽእል ኢኻ። እወ ይዝከረኒ ሽዑት ግዜያት እቲ ክትኣትዊ ምስ ኣፍቀዱልኪ ሓደ ብሽማ ሽማ ኣዴኽን ኩሉ ገለ ከም ዝፈልጥዎ ከም ዝገበርኪ፣ ካልኣይ ከዓ ሕሉፍ ሓሊፍኪ እቲ ትፈትዎ ዝነበረት ሙዚቃታት ገለ ምስማዕ ጥራሕ ዘይኮነ ስእሊ ከማን ኣብኡ ከም ዝገደፍኪ፣ ሕጂ ከምቲ ዝበልክዮ እቲ ሰብ ንዓ ክርእይዋ ከለዉ ሲ ኣደ ዓባይ ገለ ምዃና እሞ ሂማናይዝ ጌርክዮ ማለት እዩ። እሱ ከዓ ዓቢ ተራ ፃዊቱ እሞ እቲ ከምኡ ምግባርክስ ናይ ብሓቂ ብጣዕሚ እንታይ ዝበሃል እቲ ዓቢ ትምህርቲ እዩ ንኩሉ። የቐኒልና። የቐኒልና። እሞ ሕጂ እንታይ ሓደ ካብቲ ሕቶታት ዝመፀ እንታይ እዩ? ብዛዕባ ክታበት እዩ። እዚ ቫክሲኔሽን ንሱ እዩ ተስፋ፣ ንሱ እንተመፂኡ ጥራሕ እዩ እወ ነዚ ነገራት ክዝሕል ዝኽእል እዩ ኣሎ። እሞ እታ ሕቶ ናባኺ ዶክተር ሃና፣ ከመይ እዩ ዘሎ? መፅናዕትታት ብዙሕ ይግበር ከም ዘሎ ንሰምዕ። እሞ ሕጂ ገሊኡ ኣብ መወዳእታ ወርሒ፣ ኣብ መወዳእታ ዓመት ድዩ ንዓመታ ድዩ ኣብኡታት ገለ ኣሎ እሞ ሓፀር ኣቢልኪ ግዳ ኣለለና። እቲ ቫክሲኔሽን ክበሃል ከሎ እንታይ ዳልካ ትገብር? ነቲ ሕማምሲ ከም ዘይልግበካ ዝገብር ማለት እዩ። ቫክሲን ክበሃል ከሎ፣ ክትባት ክበሃል ከሎ፣ ከምዚ ቅድሚ ሕጂ ካልኦት ሕማማት ከም ዝጠፍኣ ዝገበረን ከዓ ከምኡ እዚ ክትባት ምህላው እዩ። እዚ ክትባት ናይ ምንሽሙ ናይ ኮቪድ-19 ገና ኣብቲ ናቱ ኣብቲ መጀመርያ ግዜ እዩ ዘሎ። ኩሉ ሰብ እንታይ ሽሙ ይብል ኣሎ። ምክንያቱ እዚ ናይ ብሓቂ ሕማቅ ተባራዒ ሕማም ስለ ዝኾነ እቲ ፈውሲ ከይኮነ እቲ ህዝቢ ሶሻል ዲስታንሲንግ ዝበሃል ኣይገብርን እዩ። ዋላ እቲ ይደኽመካ ከማን ይስልችወካ። መዓሰ ኢና ስጋብ መዓሰ እንታይ ሽሙ ኣይሶሌት ኮይንና ንነብር ክትብል እታ ዘላሲ ነዚ ሕማም ክትከላኸል ቫክሲን ትበሃል ኣላ እሞ ተረኣኻ 2011፣ I mean 2021 ወይ ገለ እዩ ዝበሃል ዘሎ። ስለዚ ሲ ቫክሲን ስጋብ ዝመፅእ ግን ብተኻእለና መጠን እታ ዘለና ክንገብር ዘለና ሲ ማስክ ጌርና ሶሻል ዲስታንሲንግ ጌርና ክንከናኸን ከም ዘለና እዚኣ እያ እታ ቫክሲን በዛ እዋን እዚኣ ዘላ። እቲ ካልእ ቫክሲን ግን ክመፅእ ከሎ ዓለም ኩሉ እዩ ዝደልዩ ዘሎ። ስለዚ ናበይ እዩ እቲ ርኹብ ድዩ ክረኽቦ፣ እቲ ድኻኻ ክረኽቦ ድዩ? ብዙሕ ነገራት ኣሎ እንታይ ሽሙ ኮንሲደር ዝግበር ዘሎ። ስለዚ ይስራሕ ኣሎ፣ ክመፅእ እዩ፣ ናይ ግድን እዩ። ግን በዚ እዋን እዚ ሕጂ ይኮነን፣ ገና ብዓመት ካብ ሕጂ ይኸውን፣ 6 ወርሒ ካብ ሕጂ ይኸውን። ስጋብ ክሽዑ ኸ እዞም ኩለን ሃገራት፣ እዞም ኩለን ስቴትስ ተባሪዐን ዘለዋ ሕጂ ናይ ሶሻል ዲስታንሲንግ፣ ናይ እንታይ ሽሙ ማስክ ዘይምግባር፣ እሳ እያ እዛ ቫክሲን ዘላ በዚ እዋን እዚ። ኣራይ፣ ፅቡቅ። ስለዚ ስጋዕ ኣብኡታት ንበፅሕ ሲ ኣብቲ ምክልኻል ኣብኡ ክነድህብ ኣለና ገለ ኢልክን እሞ ማስክን እዛ ሶሻል ዲስታንስ ፍልልይ እዋ ኣብ መንጎ ሰባት ገለ ምግባር ነይራ። ሕጂ ፍቓድክ እንተ ደኣ ኮይኑ ኣብቲ ጥቓኽን ማስክ ገለ ኣለክን ዶ? ማስክ ክንግዳ ኣውፅኣ እንተ ደኣ ኣለዋ። እዋ። እሞ እስኪ በብሓደ ከመይ ጌርካ ከም ዝግበር እስኪ ብዶክተር ሃና እስኪ ክንጅምር። ከመይ እዩ እቲ ግቡእ ኣጠቓቕማ ናይ ማስክ? ከመይ ኸ እስኪ ኣርእየና። እስኪ ሕጂ እዚ ሒዘዮ ዘለኹ N95 ዝበሃል እዩ። እዚ ፕሮፌሽናል ናይ ኤርቦርን ዲዚዝ ከምዚ በዓል TB፣ በዚ ሕጂ ከዓ ከምዚ ከዓ እዚ ናይ ኮቪድ ከዓ ዝግበር ዘሎ እዩ። እዚ ግን ማንም ሰብ ስኢሉ ክገብሮ ይኽእል እዩ። ፊቲንግ ዝበሃል ኣሎ። ብስርዓት ገርካ ኬሚካል ኣሎ ዝነፍሑ፣ ተኣሽሙ ክጨነውካ የብሉን። እቲ ኣየር ሲ ክወፅእ የብሉን። ሕጂ ሲ እቲ ሳይዝ ምስ ፈለጥካ ሚድየም ድዩ ላርጅ ድዩ ኩል ግዜ ንዕኻ ትገብር። እዚ ፊት ከይተገበርካ ቴስት ከይተገበርካ ክትገብሮ ግን ኣይትኽእል ኢኻ። ምክንያቱ ዋላ ሓንቲ ፕሮቴክሽን የብሉን። ልክዕ እዩ እቲ ድላዩ ማለት እዩ እቲ ፕሮቴክሽን። እዚ ከዓ ዝኾነ ሰብ ክገብሮ ሲ እንድዒ ካብ መጠን ላዕሊ እንታይ እሺ መስለኒ። እዚ ዝግበር ኣበይ እዩ? ኣብ ሆስፒታል ውሽጢ ምስ ዝሰርሑ፣ ምስ ሃይ ሪስክ ፔሽንትስ ዝሰርሑ ሰባት፣ ምስ ሕማም ዝሰርሑ ሰባት እዮም ዝገብርዎ። እዚ ዘለኒ ከዓ ናይ ጨርቂ እዩ፣ ድርብ እዩ። ፅቡቅ ኣበጀዲድ። ፅቡቅ ኣበጀዲድ እወ። ሕጂ እዚኣ ከምዚ ጌርና ኣብ እዝንና ከምዚ ጌርና ክንገብሮ ኣለና ብስርዓት። እዚ ኣብ ታሕቲ ከይዱ ከምዚ ክኸውን ኣለዎ። ኣብ ደገ እንድሕር ከይድና ገሊኦም ከምዚ ገይሮም ይኸዱ። እዚ ጌጋ እዩ። ምክንያቱ ተተንፍስ ኣለኻ በፍንጫ፣ እቲ ትንፋሲ ብኣፍ ጥራይ ኣይኮነ፣ በፍንጫ እውን እቲ ቫይረስ እውን ክወፅእ ስለ ዝኽእል ክንዓግቶ ኣለና ከምዚ ጌርና። ከምዚ ጌርካ ከዓ ኣይክየድን እዩ። እቲ ክዝክሮ ከለካ ጥራይ ንላዕሊ ምግባር። ብተኻእለ መጠን እታ ህይወት ዘላትናስ እዚኣ እያ። በዚ እዋን እዚ ክትባት ከም ዝበልኩት ቫክሲን ዘሎ ማስክን ሶሻል ዲስታንስን እዩ። ስለዚ ነዚስ ናይ ግድን ክንገብር ኣለና። ሓራይ ዶክተር ኣድያም። ኣነ ከማን ከምኡ ልክዕ እዩ ዘለኒ፣ እቲ ክላት ማስክ እዩ ዘለኒ። እሱ ከዓ ልክዕ ከምቲ ዳክተር ሃና ዝበለቶ ካብ ኣፍንጫ ተቢሉ ስጋዕ ንኣፍ ካቨር ዝግበር እዩ። ኣራይ ጽቡቅ። ዶክተር ሸዊት ፍልይ ዝበለ ኣሎኪ ድዩ ዋላ? ኖ፣ ብዙሕ እኳ ትፍልይቲ ኣይኮነትን፣ ግን እዚኣ ሰርጂካል ማስክ ትበሃል እያ። ኣብ ሆስፒታል ምስቲ ኮቪድ-19 ዘለዎ ሰብ ዘይትቐርብ ተኮይንካ፣ ኣብ ካልኦት ቦታ ትሰርሕ ኣብቲ ሆስፒታል ተኮይንካ እዚ ትገብሮ ማለት እዩ። And ኦኬ፣ 100% ኣይኮነን፣ ከምዚ ዶክተር ሃና ዝበለቶ ታይት ኣይኮነን፣ ሊክ ክገብር ይኽእል እዩ በዚ፣ but at least በዚኣ እንተ ታይት ጌርካያ ክከላኸለልካ ክእል እዩ ማለት እዩ። ከምዚ ዝበለቶ እዚ ኣይትፍቀድን እያ፣ እዚ ኣይትፍቀድን እያ። So እወ፣ ሕጂ እዚኣስ ምግባርሲ ግሮሰሪ ክትከይድ ከለኻ ድዩ ወላ ኣብ ካልእ ቦታ ክትከይድ ከለኻ እዚኣ ምግባርሲ ካልእ ሲ ትርጉም የብላን፣ ምክልኻል ንዓኻ ጥራሕ እያ። So ኣራይ ጽቡቅ። ኣብኣ ከለኸ እምበኣር ዶክተር ሸዊት፣ ብናይ እንታይ ከዓ ንሰምዕ፣ ኣብ ናይ ዓድና ልውየት ድዩ ወይን ከዓ ነፀላ ጋቢ፣ እወ፣ እሱታት ይሽፍነልካ ዝብል ኣበሃህላ ኣሎ እሞ፣ ከመይ ትርእዮ? ከመይ ከ ክሰርሕ ይኽእል? እቲ ሪኮመንዴሽን እንታይ እዩ? ነፀላ ሲ ረቃቕ እያ፣ ኖ? ግን ሕጂ ናይ ካራቴራ ኮተን ምሻ ኣሎ፣ ንሳ ኣብ ውሽጢ ኣብ ማእኸል ጌርካ ብቅድሚትን ብድሕሪትን ሲንተቲክ ዝኾነ ፋብሪክ ተጠቂምካ እንተሰሪሕካያ ናይ ምክልኻል ዓቕማ ፅቡቅ ትኸውን ማለት እዩ። ነፀላ ግን ረቃቕ እያ። እታ ነፀላ ክንገብራ ከለና ከዓኒ ነፀላ ተደምፅ ፅቡቅ ነይሩ። ከምዚ ጌርካ ክትውንዘፋ ከለካ ሲ ክትወርድ እያ፣ ተደይባ ኢኻ፣ ክትወርድ እያ፣ ተደይባ ኢኻ። ክንዲ ሰብ ጋቢ ኸ ይብል። እታ ጋቢ ፅብቕቲ ኣብ ማስክ ዓይነት ሼፕ ጌርካ ሰሪሕካ በዚኣ መቐርቀሪት ኣብ እዝኒ ተጌርካ ኣላ። ብቅድሚትን ብድሕሪትን ከዓኒ ኮቶን እዩ፣ ኖ? ብቅድሚትን ብድሕሪትን ከዓ ሲንተቲክ ተጌርካ ኣላ። I think it's ደሓን እዩ። ግን ነፀላ ጥራሕ ሲ ረቃቕ እያ፣ ኖ? መንዲል ከ? ያ፣ መንዲል ሕጂ ከም ይበሃል፣ እዛ ዓፂፍካ ግን ክትኣስሮ ኣለካ ንኸይወርድ እኮ እዩ ሕጂ ዘሎ ዘለዋ። እታ ባንዳና ገለ ዝበሃል ምሽ ከምኡ እዩ ዝግበር። Some extent ሲ ፕሪቨንት ይገብር እዩ። ከምቲ ዓንተወይ ዝበልክዎ እዩ። ገለ ባርየር ክትገብር ከለካ ኣብዚ ክትሓጥሸ ክትብል ከለካ ድዩ ወላ እቲ ክትስዕል ከለካ ድዩ ክትዛረብ ከለካ ድዩ እቲ ዲስታንስ ተጉድሎ ኣለካ ማለት እዩ። ምስኣ ከዓ እታ 6 ፊት ከዓኒ ዲስታንሲንግ ከዓ እንተወሲኽካላ እሱ እዩ ዘለና መከላኸሊ። ካልእ ዋላ ሓንቲ ክትገብር ኣይትኽእልን ኢኻ። ኣራይ ጽቡቅ። ናብ ሕቶታት ክንቅጽል። ናይ ቫክሲን ጽቡቅ ድሓን ድሕሪ 6 ወርሒ ድዩ ድሕሪ ዓመት ገለ ክመጽእ ይበሃል ኣሎ። ድሓን ንጽበይ። ግን ሓንቲ ነገር ከም ሕቶ መጽያ ዘላ፣ ሓደ ቤተሰበይ በዚ ቫይረስ ተጠቂዑ፣ ሓውዩ፣ ኣብ ገዛ ኮይኑ ሓውዩ፣ ድሕሪኡ ኣብ ውሽጢ 3 ወርሒ መርመራታት ምስ ገበረ እቲ መከላኸሊ፣ ባህርያዊ መከላኸሊ ናይ ሰውነትና ዘሎ ኣንቲባዲስ ንሱ ዚሮ ኮይኑ ጸኒሑ። እሞ ሕጂ ከምኡ እንተ ደኣ ኮይኑ ሲ፣ እሞ ከዓ እቲ ቫይረስ፣ እቲ ቫክሲን ከዓ ንዕኡ ስለ ዝመስል ከመይ ንጽበዮ? እንታይ ርእይቶ ኣለኩም ዶክተር ሃና? ነዚ ግዜ ዝወስድ ዘሎ መፅናዕቲ ክግበር ንቫክሲን እንታይ ሽሙ ክትፈጥር፣ ምክንያቱ ብዙሕ ዘይንፈልጦ ነገር ስለ ዘሎ፣ ውልቀ ሕማም ንበይኑ ባህሪ ስለ ዘለዎ ክሰርሕ ድዩ እቲ ቫክሲን ከ 2 ወርሒ ድዩ ክፀንሕ፣ 6 ወርሒ ድዩ ክፀንሕ፣ ዋላ ዓመት ድዩ ክገብር? ምክንያቱ ገገለ ቫክሲን ኣሎ ኣብ 2 ዓመት ክትደግሞ ዘለካ። እዚ ክትዛወር ከለካ ናይ ታይፎይድ ሕጂ ገሊኡ ብኣፍ ተወሲድካዮ 4 ዓመት እዩ፣ 5 ዓመት ፀንሕ፣ እንድሕር ተወጊኻዮ 2 ዓመት፣ ቀቢ 2 ዓመት ትውስኾ ኣለካ፣ ምክንያቱ ኣይሰርሕን እዩ። ስለዚ እዚታት ኩሉ ኣብ መፅናዕቲ ስለ ዘሎ እዚ ክንብል ኣይንኽእል ኢና በዚ እዋን እዚ። ኣራይ ጽቡቅ። ኣብ ሶሻል ሚድያ ብዙሕ ጉጉይ ሓበሬታታት፣ ሚስኢንፎርሜሽን ኣሎ እሞ ነዚ ብኸመይ ትቃለሶ? እንታይ ተገብረ ይሓይሽ? ካልኣይ ምስ ኣተሓሓይዛ ሕቶ ዘላ ከዓ ንህዝቢ ከመይ ጌርካ ትምህሮ? እዚ ኩነታት እዚ ሲ ማዕረ ክንደይ ከቢድ ምዃኑ እንታይ ኣሎ ብዝያዳ ክግበር ዝከኣል? ዶክተር ሸዊት? Oh, go ahead, sir. ኦኬ፣ ነቲ ህዝቢ ከመይ ጌርካ ክትምህሮ ትኽእል? ሓንቲ ፅብቕቲ ኣብነት እዛ ንገብራ ዘለና እያ። ሕጂ ሲ ናህና ሰብ ዝኾነት ኣድያም፣ ዶክተር ኣድያም እኒሄለት ሕጂ ካብቲ ናታ ኤክስፒሪየንስ እያ ትዛረብ ዘላ። ንኸተጋንን ወይ ከዓኒ ንኻልእ ኣቴንሽን ኣይኮነን። ኣነ በዚ መንገዲ ዝኸይድ ኣለኹ፣ ካልእ ሰብ ግን ብኡ ንኸይከይድ ሲ እንታይ ክመሃር ኣለዎ? በዚኣ እያ ትጅምር ማለት እዩ። ካልኣይ ከዓኒ እዚ ናይ CDC ዌብሳይት ኣሎ፣ ናይ WHO ዌብሳይት ኣሎ፣ ናይ ሓደ ሓደ ሆስፒታላት ቤተሰብኩም ኣብቲ ሆስፒታል ዝኣተውዎ ናቱ ዌብሳይት ኣሎ። ኣብኡ ክረዲብል ዝኾነ ሓበሬታታት ክትረክብ ትኽእል ኢኻ። ኣራይ ዶክተር ኣድያም፣ እንታይ ኣሎ ብወገንኪ ትብልዮ ትውስኽሉ ብዛዕባ እዚ? እሺ፣ ሓደ ባዕልኻ ከማን ሪሰርች ክትገብር ማለት እቲ ከምቲ ዶክተር ሸዊት ዝበለቶ እዚ ኢንፎርሜሽን ንሕና ከማን ከማይ ኢና ንገብር ነና እቲ ሪሰርች። ኣብኡ ከይድካ ባዕልኻ ሪሰርች ክትገብር ክትሓትት፣ ከዓ ባዕልኻ ኮሽትን ክትሓትት ናይ ግድን ንስኻ ባዕልኻ ኢንቫልቭ ክትገብር ኣለካ። እዚ ነገር ናይ ዝበለ ዘይኮነሲ ናይ ባዕልኻ ተረዲኻ ኮሽትን እንዳሓተትካ ከዓ ክትገብር ኣለካ። ሶ ባዕልና ሪሰርች ከዓ ክንገብር ኣለና። ሓራይ፣ ፅቡቅ። ዶክተር ሃና፣ ገለ ክትውስኽላ ሓሲብኪ ነርኪ? እወ፣ እዚ እንታይ ደኣሉ፣ እዚ ሕማም እዚ ፈቲና ጸሊእና ሪል እዩ፣ ናይ ሓቂ እዩ። ምክንያቱ ረእይዎ እዚ ክንደይ ኣሽሓት ህዝቢ መውት ኣሎ። እንታይ እዩ እዚ ሆክስ ማለት? እዚ እንታይ ደኣሉ ፖለቲካ ተመርኪሶም ዝገብርዎ ዘለዉ፣ ፖለቲካ ካብቲ ፕሬዚደንት ጀሚርካ ሚስ ኢንፎርሜሽን ዝመፅእ ዘሎ ተላዕለ እምበረይ ንሪኦም ዘለና ቤተሰብ ሕተቱ፣ ዘይሞተ ሰብ የለን። ኒውስ ኣይትሪኡን ዲኹም? ክንደይ ሰብ መውት ኣሎ? በዓል እዚ ስታቲስቲክስ ክትርኢ ከለካ ኣብ ዓመት ኣብ ዓለም ክንዲ ምንታይ መትዩ ክበሃል ከሎ ሲ እዚ እኮ ሰብ እዩ፣ ስእልካ ቁፅሪ ኣይኮነን። ሕጂ ሲ እዚ ሕማም ሲ ብርግፅ ሕማም እዩ። ስለዚ እንድሕር እቲ ባህሪኡ ከዓ ብቕልጡፍ ዝውድእ ሰብ እዩ። ብሕልፊ ከዓ ንሕና ዋላ ኤርትራውያን ንኹን ዋላ ገለ ይኹን ዓሌትና ጸሊም ህዝቢ እዩ። እቲ መነባቢርና እቲ መብዛሕትና ኩላህና ኣዝ ኢሚግራንት መብዛሕትኡ ኣብ ኢነር ሲቲ እዩ ዝቕመጥ። እቲ ሃይ ሪስክ ቦታ ተባህለ ኢና ንቕመጥ። ስለዚ ሲ ኣብ እዚታት እንዳረአና እቲ ከምዚ ዋላ እቶም ጸለምቲ ተሞቱ ንሕና እኮ ጸለምቲ ኢና፣ ደም ብዝሒ ኣለና፣ ሽኮር ኣለና፣ ሃይ ሪስክ ኢና። ስለዚ ሲ ካብዚ ንሪኦ ዘለና ዘስካሕክሕ እንታይ ሽሙ መረረእሲ ሲ ከመይ ጌርና ነዚ ሕማም ዳውት ክንገብሮ፣ ከመይ ጌርና ሕማም ኣይኮነን ክንብሎ፣ ኣነ ንዓይ ብጣዕሚ የደንፅወኒ ይገርመኒ እዩ። ስለዚ ሲ ሆክስ ኣይኮነን። ግልፅ ኢልኩም ረአዩ፣ ዘይተተንከፈ ሰብ የለን፣ ዋላ ኣብቲ ገዛውቲ ድዩ ዋላ ዘመድ ድዩ ዋላ ዝኾነ። ስለዚ ናይ ብሓቂ ክንዲ ቁፅሪ ዝኸውን ብስቅያትን ብሞትን ናተይ ኢልና ብምክትታልን ምጣሽሙ ክነመርሕ ኣለና። ኣራይ ዶክተር ሸዊት፣ እታ ሕቶ ንዓኺ ከዓ ብዛዕባ ቫይታሚን ሲ እዩ። ነቲ ባህርያዊ ምክልኻል ናይ ሰውነትና ነዚ ቫይረስ ከጥቅዕ ብዝያዳ ክንወስዶ ዘሎና መድሃኒት ኣሎ ድዩ? ንኣብነት ገለና ሕዱር ሕማም ኣሎና እሞ እወ ክንገብሮ ንኽእል ነገራት እንታይ ኣሎ? ኦኬ፣ ሶ ብቫይታሚን ሲ እንድያ ተጀሚራ እታ ሕቶ። ሶ ቫይታሚን ሲ ብመሰረቱ ነቲ ናይ ብሕልፊ ናይ ምትንፋስ ሸምበቆታት ናይ እቲ ኢንተግሪቲኡ እቲ ፅቡቅ ኮይኑ ከም ዝገልግል ንክገብር፣ ካብ ኢንፌክሽን ድዩ ኣለርጂ ድዩ ፎሬን ማቴሪያል ድዩ ትራፕ ንክገብር ዝሕግዙ ሓደ ሓደ ክፍሊ ናይ ኣካላትና ፅቡቅ ምስረታ ዝህብ እዩ። ሶ ቫይታሚን ሲ ምውሳድ ኣይጎድኣካን እዩ፣ ጠቕመካ ክእል እዩ፣ ኣይጎድኣካን እዩ። ቫይታሚን ዲ ከዓኒ ሕጂ ሓደ ሓደ ሪሰርች ወፂኦም ነይሮም፣ ቫይታሚን ዲ ጉድለት ዘለዎም ሰባት ሲ ኮቪድ 19 ክሕዞም ከሎ ሞር እንታይ ዝበሃል ዝኾነ ይፀንዖም እቲ ሕማም። እዚ እንታይ እዩ? ንኮቪድ 19 ጥራሕ ኣይኮነን፣ ቀደም እውን ከምዚ ዓይነት ሓበሬታታት ወፂኡ ነይሩ እዩ። ኤኒ ካይንድ ኦፍ ቫይራል ኒሞንያ ድዩ ናይ ባክቴርያ ኒሞንያ ድዩ እንተ ናይ ቫይታሚን ዲ ደፊሸንሲ ወይ ከዓ ሕፅረት ኣለካ እቲ ሕማም ብርትዕ ይብለካ ዝብል እንታይ ይበሃል ኣሎ። ሕጂ ኣብዚ ናህና ሆስፒታል ቫይታሚን ዲ ቸክ ንገብሮ፣ እንተ ሕፅረት ኣለዎም ሳፕሊመንት ንገብሮም ንህቦም ማለት እዩ። ምክንያቱ ቫይታሚን ዲ ካብቶም ፋት ሶሉብል ዝበሃሉ ቫይታሚናት እዩ። ናይ ማይ ሶሉብል ኣለዉ፣ ኣብ ፋት ሶሉብል ቫይታሚንስ ኣለዉ። እቶም ፋት ሶሉብል ዝበሃሉ ቫይታሚንስ ክዕቆሩ ክእሉ እዮም ኣብ ነብስና። ብብዝሒ ተወሲድና ቶክሲሲቲ ክሕዘና ክእል እዩ። ስለዚ ቫይታሚን ዲ ካብኣቶም ሓደ እዩ። መጠኑ እንተ ጎዲሉ ኮይኑ ቫይታሚን ዲ ፅቡቅ ትወስድ። መጠኑ ማዕረ ኣብ ፅቡቅ ቦታ እንተሃልዩ ግን ደውስድ መንገዲ የብልካን ማለት እዩ። ካልእ ብሓፈሻዊ እንታይ እየ ክብል ዝደሊ ኣነ፣ እቲ ፅቡቅ ዓይነት ኣመጋግባ እንተተመጊብና፣ ስፖርት ንሰርሕ ተኮይንና፣ ብዝወሓደ ሲ 30 ደቂቕ ንዎክ ንገብር ተኮይንና ሰለስተ ኣርባዕተ ግዜ ኣብ ሰሙን፣ እቲ ዘለውና ሕዱር ሕማማት ፅቡቅ ጌርና ኮንትሮል ክንገብሮም፣ ፈውስና ብስርዓት ንወስድ እንተኮይንና፣ ባዕልና ንባዕልና ሲ ሓላፍነት ወሲድና ሲ እዚኣ ነገር እዚኣ ፅብቕቲ ኣይኮነትን ክዛረቦ እየ ንሓኪመይ፣ ባዕልኻ ኢንቻርጅ ክትከውን ከለኻ እዩ እቲ ዋና ነገር። ሳፕሊመንት ሓደ ሓደ ክሕግዙ ይኽእሉ እዮም፣ ግን ፅቡቅ ጌርካ ትበልዕ እንተኮይንካ፣ ባላንስ ዝኾነ ዳይት ትበልዕ እንተኮይንካ ሲ ብዙሕ ከየድሊ ይኽእል እዩ። ኣራይ፣ ፅቡቅ። ዶክተር ሃና፣ ኣብዚ ኣይ ቲንክ ቁሩብ ተንኪፍክዮ ነርክ መስለኒ። እዚ ኣብ ዘይፀዓዱ ብብዝሒ እወ ናይ ምጉዳእን ናይ ምማትን ይረአ እሞ እዚ ሲ እወ ተንኪፍክዮ ነርኪ፣ ግን መሊስኪ እንተ ደኣ ደጊምክልና ፅቡቅ ነይሩ። ንምንታይ፣ እንታይ ኸ ክግበር ኣለዎ? ኣብ ርእሲኡ ከዓ ኣተሓሕዛ ኣቢለ እንታይ ክውስኸላ ይደሊ፣ ሰብ ናብ ሕክምና፣ ናብ ሆስፒታል ድዩ ዋላ ናብ ቦታታት ናይ ሓኻይም ገለ ከይድካ ከም ናይ ቀደምካ ምክትታል ሕክምና ጎዲሉ ኣሎ እሞ እዚስ ከመይ ትርእዮ? እወ፣ እቲ በዚ ኮቪድ ምክንያት ኣይትምፁ፣ ሓኻይም ኣይንሪአኩም ኢና፣ ኩሉ ተዓፃፂ ነይሩ። ግዳስ ብቴሌፎን ሕክምና ዝቕፅሉ ብዙሓት ነይሮም፣ ዋላ ንሕና እውን ከማን። ሕጂ ግን ከከም ቦትኡ እንድዩ። ኣብ በዓል ማሳቹሴት እቲ ናይ ኮቪድ ዳርጋ 1.9% ጥራይ እዩ ዘለና። ስለዚ እቲ ክሊኒካት ንኸፍት ኣለና፣ ሕሙማት ከም ዝመፁ። ምክንያቱ መብዛሕትኦም ደም ብዝሒ ዘለዎም፣ ሽኮር ዘለዎም፣ 3 ወርሒ ሙሉእ ህዝቢ ምስ ተዓፅወ ኣብ ክንደይ ፀገም ዝኣተዉ ኣለዉ። ኣይከይድኒ ኮቪድ ክሒዘኒ ኢሎም ከዓ ብናይ ልቢ ድኻም ድዩ ብገለ ከዓ ክንደይ ከዓ ዝሞቱ ኣለዉ። ሕጂ ንዕኡ ነቶም፣ እንታይ ሽሙ፣ ነቶም ሃይ ሪስክ ኣለዉ ዝብሎም ዓበይቲ ካብ 65 ንላዕሊ ገለ ዘበሉ ባዕልህና እንዳደወልና ኢና ከመይ ኣለኹም ትመፁ ትኽእሉ ኢኹም። በዚ እዋን እዚ ግን ኣብ ሎስ ኣንጀለስ ትኾንካ ግን ኣይትሪኦም ኢኻ። ዋላ ኣብ በዓል ሕጂ እቲ ኣብ ብዙሕ ተባሪዑ ዘሎ ቦታ በዓል ኣሪዞና ድዩ ዋላ ገለ ከከም ከተምኡ እዩ፣ ከከም ከተምኡ እዩ መፂኦም ክንሪኦም። እቲ ካልእ ኣብ ፀሊም ይረአይ ድዩ ኣይረአይን ክበሃል ከሎ መብዛሕትኡ ኣብ ማይኖሪቲስ ወይ ኣብ ፀለም ተባሃሉ ምክንያት ኢንቫይሮንመንት እዩ። ማለት ሲ መብዛሕትኡ ሰብ ኣብ ከተማ ዝነብር፣ እንታይ ሽሙ፣ መልቲ ፋሚሊ ይበሃል፣ መልቲ ጀነሬሽን ይበሃል። ኣብ ሓጎታት፣ ሓወቦታት፣ የሕዋት፣ ደቆም ዋላ ዓበይቲ ይኹን ኩሉ ሰብ ሓንቲ ንእሽተይ ገዛ ብዙሕ ሰብ ብሓንሳብ ይቕመጥ። እዚ ሕማም ከዓ ተላገባይ ብጣዕሚ ስለ ዝኾነ፣ መብዛሕትኡ ሰብ ከዓ እዞም ለካ ዘለኹም ማይኖሪቲስ ወይ ከዓ ፀለምቲ ኣብ ኤሰንሻል ወርከርስ እዮም። መብዛሕትኦም ብሕልፊ ናይ ኒውዮርክ እንድሕር ርኢና ብባቡር እዮም ኩሎም ዝኸዱ። ኣብ ናይ ስራሕ ዝኾነ ሆስፒታላት እዩ፣ ገለ እዩ፣ ነርሲንግ ሆም ብሕልፊ ዋላ ኤርትራውያን ይኹኑ ሓበሻ ይኹኑ ዋላ ደቂ ኣፍሪቃውያን ሕጂ መብዛሕትኦም ኣብዚ ናይ ግሩፕ ሆም፣ ነርሲንግ ሆም ገለመለ ብዙሕ ሰብ ይሰርሕ እዩ። ሕጂ እቲ ሪስክ ሲ ብዙሕ ኣሎ። እቲ ስራሕን እቲ ኢንቫይሮንመንት እዩ ኣጥቂዕና ዘሎ። ግን እቲ ሕማም ምስ ሓዘካ ከዓ እቲ መብዛሕትኡ ኣብ ፀለምትን ኣብ ማይኖሪቲን ዘሎ ሕማማት ከምዚ ሽኮር፣ ከምዚ ደም ብዝሒ፣ ናይ ልቢ ሕማም ገለመለ ስለ ዘሎ እቲ ዝነበረ ሕማም ኮቪድ ክሕዘካ ከሎ ዝገደደ እቲ ውፅኢቱ ዝመረረ ኮይኑ፣ ግን ሲ እቲ ናይ ለበዳ ናይ ኮቪድ ግን እቲ ኣነባብራ እዩ። ፃዓዱ መብዛሕትኦም ገዛ ኣለዎም። በዚ እዋን እዚ ሕጂ መብዛሕትኦም ኣብ ሳመር ሆምስ እዮም ዘለዉ፣ የለውን ኣብ ከተማ ውሽጢ። እቲ ካልእ ሰብ ግን ዋላ ሓሚምካ፣ ውሸባ እንዲ ዝበሃል፣ ኣይሶሌት ኮንካ ትበልካዮ ኣብ ክልተ ቤድሩም ውሽጢ ኣበይ ኮይኖም እዮም ኣይሶሌት ክገብሩ? ሕጂ እዚ እዩ ተተሓሒዙ ኣብ ፀለምትን ኣብ ማይኖሪቲን ኣብ ኢሚግረንትን በዚሑ ዘሎ። ናይ ኢኮኖሚ ጉዳይ ኣሎ፣ ናይ ኩሉ ሰብ ዝኾነ፣ ብተኻእለና መጠን፣ በቲ እንታይ ሽሙ ሕጂ ኣባና እቲ እንታይ ሽሙ እቲ ኮቪድ ብጣዕሚ ሃይ ከሎ፣ እቲ ስቴት ሆቴላት ተኻርዩ ነዞም ካብ ገዝኦም ቦታ ዘይብሎም ወይ ከዓ ክውሸቡ ዘይኽእሉ ተኮይኖም ኣብኡ እዮም ዘቕምጥዎም ነሮም ካብ ስድራ ፈልዮም። ስለዚ በዚ እታት እዩ ከምኡ እዩ ማለት እቲ ኣብቲ ህዝብና ዝረአ ዘሎ፣ ኣብቲ ፀሊም ህዝብን ኣብቲ ማይኖሪቲን ዝረአ ዘሎ። ፅቡቅ፣ ይቐኒየልና። እንቋዕ ንሳ ደጋገምኪ ነገርክያ። ንሕና ፀለምቲ ኢና። እቲ ከም ሬስ መጠን ምስ ኩሎም መስቶም ዘይፀዓዱ ምስኦም እቲ ሪስክ ዘሎ ናትና ካብ ናቶም ወላ ሓንቲ ዘፍልየና ወላ ሓንቲ የለን። ፅቡቅ። ሕራይ እሞ ዳርጋ ኣብ ምውዳእ ናይዚ መደብና ገለ ንበፅሕ ኣለና። እሞ ብወገንክን ከክልተ ደቂቕ ክበክን እየ እሞ ናይ መወዳእታ ለበዋ ወይ ከዓ መተሓሳሰቢ እንትህባ ተመሓላልፍኦ ትደልያ መልእኽታት እንታይ ኣሎ? መንክን ክትጅምር ትደሊ? ኦኬ፣ ኣነ ክጅምር ይበል። መጀመርያ ነገር ከም ሕሙም መጠን መሰልካ ምፍላጥ ኩሉ ፅቡቅ እዩ። እንታይ መሰል ኣለኒ ኣነ ከም ሕሙም ክትብል ክትክእል ኣለካ። ድላይካ ክትሓትት ትኽእል ኢኻ ብዛዕባ ሕማምካ። ተደሊኻ እቲ ሓኪም ዝበለካ ክትገብሮን ዘይትገብሮን ናትካ ሓላፍነት እዩ። ከምቲ ዝበለቶ ዶክተር ኣድያም ሜዲካል ሬኮርድ ናትካ ናይ እዋን ናትካ እዩ። ትእውኖ ክትሓትት ትኽእል ኢኻ። እቲ ኣቐዲምካ ዝግበር ናይ ሕክምና መምርሒ እዚኣ እቶም ንፈልጦ ዝነበርና ፅቡቅ፣ እቶም ዘይንፈልጦ ዝነበርና ንዘራረበላ and ኣክሽን ንውሰድ። እዚ ኩሉ ክንዛረቦ ዝወዓልና ሎማዓንቲ ብኮቪድ ስለ ዝተዛረብና እዩ እምበር ወላ ናይ ካልእ ሕማማት እውን ዝትንክፍ እዩ። እዚ ኩሉ ንዛረቦ ነበርና። ሓንቲ ነገር ከዓ ክብል ዝደሊ፣ ሓደ ሰብ ኣብ ሆስፒታል እንተኣትዩ እቲ ኮሚኒኬሽን ምስቲ ሓኪምሲ ከምዚ ዶክተር ኣድያም ትገብሮ ዝነበረት፣ you know፣ ኣብቲ ፅንዓት ዘለዎ ግዜ ክህሉ ከሎ ፀኒዓ ትቐርብ፣ ግን ምስ ክብሩ እያ ትዛረብ ነይራ። እምበር ምፅእ ኢላ ሄይ ንስኻ ናባይ ክትፍትኑ ንስኻትኩም ከምዚ ጌርኩምኒ ገለ መለ ኣይኮነን ትብል ነይራ። ሕጂ እንታይ እዩ ኣብቲ መንጎ ሕሙምን ወይ ናይቲ ሕሙም ቤተሰብን ኣብቲ ሓኪምን ምክብባር ተሎ ምስምማዕ መፅእ ማለት እዩ። እንተተሰማሚዕካ ከዓኒ ክትረዳዳእ ትኽእል ኢኻ። ተረዳዲእካ ምስ ወዳእካ እንታይ ይመፅእ? ኣብቲ ድሕሪ ምርድዳእ ምትእምማን ይመፅእ ማለት እዩ። እንተተኣማሚንካ ኣብ መጨረሻ እቲ ናይ ኩሉ ወላ እቲ ቤተሰብ ድዩ ወላ እቲ ሓኪም ድዩ ሓንቲ ነገር እያ ዕላማ። እታ ዕላማ እንታይ እያ? ነቲ ሕሙምሲ ከመይ ጌርና ዝበለፀ ሕክምና ክንህቦ ንኽእል እያ እታ ዘረባ። በቃ ካልእ ወላ ሓንቲ ዓይነት ነገር የለን። ስለዚ ኣድቮኬት ንኹን ንቤተሰብና፣ ግን ንነብስና ከዓ ፅቡቅ ጌርና ኢንፎርም ንኹን፣ ሓበሬታ ብዙሕ ንድለ፣ so that ብዙሕ ሕቶ ንኽንሓትትን ንኽንፈልጥን። የቐኒየለይ። ኣራይ ፅቡቅ። ዶክተር ሃና መስታ ክትብልያ ሓሲብኪ ዘለኺ ሓንቲ ከዓ ክውስኸልኪ ኣብ መወዳእታ ሕቶ ዝመፀት ኣላ። ንሳ ከዓ እንታይ ትብል? ኣብ ህዝብና ብዙሕ እንታይ ዝበሃል ይረአ፣ ኣብ ገሊኡ ስድራ ቤታት low white blood cells ይረአ። ሕጂ እዚ ኮቪድ 19 እንተ ደኣ ተጠቂዖም እንታይ ኣሎ? እዚስ ኣብ ኮንሲደሬሽን ይኣቱ ዶ? እዚኣ እንታይ ሽሙ እዛ very interesting question። እዛ ናይ low white cells መብዛሕትኡ ግዜ ንሪኦ ኢና ኣብ ናይ ሕክምና። ኣብ ኣፍሪቃውያን white cells low እዩ መብዛሕትኡ ግዜ። ኦኬ፣ እዚ ዝኾነ ዓይነት hereditary ወይ genetics ክኸውን ኣለዎ። ምክንያቱ ክንደይ ሳዕ ሰይድና ኢና ናብ ሂማቶሎጂ ዋላ ናይ ደም ስፔሻሊስት ዋላ ሓንቲ ዝፈልጥዎ ነገር የለን። ግን ከምዚ ገምጋም ዝርእይዎ ዘለዉ መብዛሕትኡ ሰብ ካብ ኣፍሪቃ ገለ ዝመፀሲ white cells low ኣለዎ። እቲ ዋላ low ይኹን እምበረይ dangerously low ኣይኮነን። ኣሎ መጠናት እንታይ ሽሙ ዝኸውን። ሕጂ ንምሳሌ ሓደ ሰብ እንድሕር ደኣ ኪሞቴራፒ ከይዱ እቲ ኪሞቴራፒ ነቲ ፃዕዳ ሴል ድዩ ዋላ ንኩሉ ዝገብሮ ኣፀቢቑ ስለ ዝትሕት ኣብ ጠንቂ ስለ ዝበፅሕ ንከታተሎ ንዕኡ ወይ ከዓ ፈውሳት ኣለዎ ዝግባእ። ግን ኦቨርኦል ክህሉ እንታይ ሽሙ ከጨንቐና የብሉን። ምፍላጡ ግን ፅቡቅ እዩ ኖ? ግን ፅቡቅ እዩ። እወ፣ ሓንሳ ሓንሳ ኣብዚ ናይ ብሕልፊ ግብዚ ናይ ኣፍሪቃ ዘሎ ሬስ ገለመለ መፅናዕትታት ስለ ዘይተገብረ፣ እወ፣ ንዑታት ከም ጌጋ ገይሮም። ስለዚ እቲ ሕሙም ይኹን ዋላ እቲ ጠበቓ ናይቲ ሕሙም ክነግር ኣለዎ እዚ ዝበልክዮ። እወ፣ መጀመርያ እንድሕር ሓደ ሰብ መፂኡ ብሕልፊ ካብ ኣፍሪቃ ቶሎ ኢሎም HIV እዮም ቸክ ዝገብሩ። ምክንያቱ HIV ከዓ ነቲ ፃዕዳ ሴል ንታሕቲ ስለ ዝገብሮ። ግን ቅድሚ HIV ይኹን ዋላ ተዘይብሎም እውን ኣሎ እዚ ንሪኦ ኢና። እታ ካልአይቲ ክብላ ደልየ ዘለኹ እንታይ ደኣሉ ከምዚ ዶክተር ሸዊት ዝበለቶ ሓኪም ኣይኮነን ንዓና ሓኪም ዝኾነና። እቲ ሓኪም ፍርቂ መገዲ ክሕግዘና ክእል፣ ንሕና ግን እቲ ፍርቂ ከዓ ንሕና ኢና። ፓርትነርሺፕ እዩ ማለት ሲ ከምዚ ውዕሊ ጌርና ኣነ ነታ ነብሰይ እንታይ ሕማመይ፣ እንታይ ፈውሲ ወስድ ኣለኹ፣ እንታይ ክገብረለይ ይኽእል እየ፣ ከመይ ገይረ ክከናኸን ይኽእል እየ ኢልና ብስርዓት እንተኣሽሙ እንዳተኸታተልና እቲ ሓኪም ከዓ በቲ እንተኣሽሙ ብዓቕሙ ክሕግዘና ይኽእል ማለት እዩ። እምበረይ እንድዒ እቲ ሓኪም ሂብኒ ፈውሲ ዝፈልጦ ነገር የብለይን፣ ከምኡታት ኣይሰርሕን እዩ። ኣራይ፣ ፅቡቅ። ኣብ መወዳእታ last but not least ይብሉ እዞም ዓዲ። እወ፣ ቀንዲ ጋሻና ሓፍትና እሞ ከዓ ኣብ ፅንኩር ኩነታት እዚ ኩሉ ስዒርክን ኣቢልክን ኣብዚ ምሳና ኮፍ ምባልኪ ዶክተር ኣድያምን ንምሉእ ስድራ ቤትክን ነመስግን። እሞ ናይ መወዳእታ ከም ናይ ክብሪ ጋሻና፣ ባዕልኺ እንታይ ምኽሪ ኣለዎ? ባዕልኺ ዕፀውልና እዛ ኣኼባና። የቐንየለይ ዶክተር መንግስ። ኣነ እንታይ ክብል ከምዚ ዝበላ ኣሕዋተይ ሓቀን እሳ ከዓ እቲ ባዕልና ኣድቮኬት ክንገብር ኣለና። ዋላ እቲ ሓካይም ኣህለዉ ዋላ እቲ ሲስተም ኣህለዉ ንሕና ግቡእና ክንፈልጥ ኣለና፣ ኣድቮኬት ክንገብር ኣለና። ግን ኣነ እንታይ ይብል ሓበሻና እቲ ህዝብና ጅግና እዩ፣ ሬዚልየንት እዩ። እዚ ከዓ እዚ ሕማም ከዓ ሕማም እዩ፣ ካልእ ሕማም ከማን ክመፅእ እዩ። ግን ከም ሰብ ንሕና ነነሰብ እናመሃርና ነነብስና እናተምሃርና ንኣሕዋትና ነቦታትና ነዴታትና እናመሃርና እዚ ነገር ከዓ ክንሓልፎ ንኽእል ኢና። ግና ንሕና ኣብ ዓድና ከማን ፅቡቅ ገይሮም ሒዞሞ ዘለዉ እዚ ሕማም ኣብዚ ከዓ ኣብዚ ዓዲ ዘለና እቲ ሪሶርስ ዘለና ከምዚ ከኣልና ጌርና especially ከምቲ ተዛረብናዮ ሎማዓንቲ ኣብቲ ንሕና ኮሚኒቲ ከዓ እንዳገደደ ስለ ዝኸይድ ዘሎ ተጠንቂቕና እቲ ባህልና ፅቡቅ እዩ፣ ሪች እዩ፣ ሰብ ኢና፣ ኮሚዩናል ፒፕል ኢና። ግን ሕጂ ግና እዛ ግዜ ክትሓልፍ ስለ ዝኾነት ተጠንቂቕና እቲ ንገብሮ ኣስተውዒልና ክንእከብ ከለና እሱ ክንርድኦ ኣለና እንታይ ከም ዝገብር ዘለና። ስለምንታይ ብዙሕ እሳ ከተብል ትኽእል እያ። ግን እታ መጠረሻ ዝብላ ንሕና ሬዚልየንት ኢና ከም ህዝብና። ከምኣ ከዓ እዚኣ እዛ ኮቪድ 19 ከዓ ከምኣ ጌርና ከዓ ክንቃለሳ ንኽእል ኢና። የቐንየለይ። የቐንየልና። መቸም ንኩልና ነመስግን። ሓንቲ ብወገነይ ከዓ ክብላ ዝደሊ፣ እዚ መቸም እዚ ንነብሮ ዘለና ዘመን ከቢድ ዘይከኣል ድመስል እሞ ከዓ መዓስ እዩ እቲ መወዳእትኡ ዳርጋ ዘይፍለጥ ኩነታት ኮይኑ ይስምዓናን ይረኣየናን ኣሎ። ግን ኣብ ናይ ታሪክ ዓለም ኣብ ናይ ሕማማት እንተ ደኣ ርኢና ብዙሕ ሕማማት ተሓሊፉ እዩ። ብዙሕ ፃዕሪ ተገይሩሉ፣ በቃ ኩልና ክንጠፍእ ኢና ክንልከም ኢና ኣብ ዝበለሉ ዝነበረ ግዜ መፅናዕትታት ስለ ዝተገብረሉ እሞ ከዓ እቲ መጀመርታ ንቐንዲ ነቲ ክግበሮ ዘለዎ ኣብ ኢድካ ደሎ ንስኻ ክትከላኸለሉ ትኽእል ነገራት ንሱ እንተ ደኣ ጌርና ነዚ ፅንኩር ኩነታት ሓሊፍና መድሃኒት መፂኡ መድሃኒት መሐከሚ ድዩ ዋላስ መከላኸሊ ከም ዝመፅእ ጥርጥር የለን። ስጋዕ ኣብኡ ንበፅሕ ግን ሓደ እቲ ምክልኻል ክንከላኸሎ ክንገብሮ ዘለና ዓቕሊ ጌርና ክንገብሮ ከም ዘለና እዘን ኣሕዋትና ከም ዝበልኦ ሓደራ ንብል። ካልኣይ ከዓ ኩሉ ግዜ ሕዱር ሕማም ይሃልወና ይሃልወና ብዘይገድስ ሕቡእ ዝኾነ ሕማማት ብጋህዲ ደይረአ ኣሎ። ንሱ ከዓ እዚ ናይ ስነ ኣእምራዊ ምብፅባፅ ሜንታል ሄልት እዚ ናባና ናብ ሕብረተሰብና ብብዝሒ ይረአ ኣሎ። እዚ ከዓ ብፍላይ ፍሉያት ስለ ዝኾንና ኣይኮነን። ከምኡ እዩ እዚ ኩነታት እዚ፣ እዚ ጭንቀት እዚ ንኩሉ እዩ ተንኪፍዎ ዘሎ። ሓደራ ከመይ ጌርካ እዚ መንገዲ እዚ ናይ ነዊሕ ስለ ዝኾነ ከመይ ጌርና ብሓባር ምስ ንፈትዎም ቤተሰብና ይኹን ኣዕሩኽትናን ኣሕዋትናን እንዳተዛረብናን እቲ ጭንቀት ዝገብረልና ዘሎ ከመይ ጌርና ብሓባር ከም ንስዕሮ ምዝራብ ስለ ዘድሊ እዚ ናይ ውልቀ ሰብ ጉዳይ ዘይኮነ ናይ ሕብረተሰብ ስለ ዝኾነ ሓደራ በብእዋንና በብወገንና ነንሕድሕድና እንዳተሓጋገዝና ነዚ ሽግር እዚ ከም ንሰግሮ ጥርጥር የብልናን። ስለዚ ኣጆኹም ብወገንና ከዓ ሓኻይም ይኹን ነርስታት ኩልና ተዳሊና ኣለና። እቲ ክንገብሮ ንኽእል ብወገንና ድልዋት ስለ ዘለና ኣብ ዘድሊ ግዜ ሓገዝ እንተዳሊኩም ደውሉልና ወይ ከዓ ፀሓፉልና። እዚ የቐንየልና። ብሰላም የራኽበና። ሰላም ቀኒ እዩ። Thank you.